ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ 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 ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። መመሊሰ እመስግነካ፣ መመሊሰ እባርከካ፣ መመሊሰ እመስግነካ፣ መመሊሰ እባርከካ፣ ደጋጊመ እመስግነካ፣ ደጋጊመ ክበር እብለካ፣ መመሊሰ እመስግነካ፣ መመሊሰ እመስግነካ፣ ደጋጊመ ክበር እብለካ፣ ደጋጊመ እባርከካ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። ሃሌሉያ፣ ሃሌሉያ፣ ሃሌሉያ። ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ፣ ኣሎኒ፣ ኣሎኒ፣ ኣሎኒ ምስጋና፣ ኣሎኒ፣ ኣሎኒ፣ ኣሎኒ ኣምልኾ። የምልኸካ እንታይ ይሕዘኒ፣ የምልኸካ እንታይ ይሕዘኒ፣ ልዕሊ ኩነታተይኻ፣ ልዕሊ ኩነታተይ፣ ልዕሊ ነገራተይኻ፣ ልዕሊ ነገራተይ፣ ልዕሊ ኩነታተይኻ፣ ልዕሊ ኩነታተይ፣ ልዕሊ ነገራተይኻ፣ ልዕሊ ነገራተይ። ኣይትግመትን በቲ ዝሪኦ፣ ኣይትምዘንን በቲ ዝሓልፎ፣ ኣይትግመትን በቲ ዝሪኦ፣ ኣይትምዘንን በቲ ዝሓልፎ። ኣምላኸይሲ ፍሉይ ኢኻ፣ ኣምላኸይሲ፣ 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 ኣሎካ፣ ክሳዕ ዘላለም ትእመን በይንኻ። እሙን በይንኻ፣ ዝገበርካለይ እናረኤኹ፣ ሕሉፍ ታሪኸይ እናዘከርኩ፣ ሎሚ እውን ንኹሉ መፈጸምታ ኣሎካ፣ ክሳዕ ዘላለም ትእመን በይንኻ፣ እሙን በይንኻ። ምስጋናይ ኣየቋርጽን፣ ዝማሬይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። ምስጋናይ ኣየቋርጽን፣ ዝማሬይ ኣየቋርጽን፣ እልልታይ ኣየቋርጽን፣ ክበር ኢለ እውን ኣይደክምን። ምስጋናይ ኣየቋርጽን፣ ስብከተይ ኣየቋርጽን፣ መዝሙረይ ኣየቋርጽን፣ ክበር ኢለ እውን ኣይደክምን። ሃሌሉያ፣ ኢየሱስ፣ ሃሌሉያ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣገልግል፣ ኣገልግል ይብለኒ፣ ኣገልግል ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣገልግል፣ ኣገልግል ይብለኒ፣ ኣገልግል ይብለኒ። ካብ ምግልጋል ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምውዳስ ኣየቋርጽን፣ ክብር ኢለ እውን ኣይደክምን። ካብ ምምካር ኣየቋርጽን፣ ካብ ምውዳስ ኣየቋርጽን፣ ካብ ምዝማር ኣየቋርጽን፣ ክብር ኢለ እውን ኣይደክምን። ካብ ምምስጋን ኣየቋርጽን፣ ካብ ምውዳስ ኣየቋርጽን፣ ካብ ምግልጋል ኣየቋርጽን፣ ክብር ኢለ እውን ኣይደክምን። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣገልግል፣ ኣገልግል ይብለኒ፣ ኣገልግል ይብለኒ። እቲ ውሽጠይ ዘሎ ስቕ ዘየብለኒ፣ ጥራይ ኣመስግን፣ ኣመስግን ይብለኒ፣ ኣመስግን ይብለኒ። ካብ ምምስጋን ኣየቋርጽን፣ ካብ ምዝማር ኣየቋርጽን፣ ካብ ምውዳስ ኣየቋርጽን፣ ክብር ኢለ እውን ኣይደክምን። ካብ ምዝማር ኣየቋርጽን፣ ካብ ምምስጋን ኣየቋርጽን፣ ካብ ምውዳስ ኣየቋርጽን፣ ክብር ኢለ እውን ኣይደክምን። ልበይ ብጎይታ ዓሪፉ፣ ልበይ ብጎይታ ዓጊቡ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ። እስኪ ብጭብጨባ ብዕልልታ፣ ሃሌሉያ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓጊቡ፣ ልበይ ብጎይታ ዓጊቡ፣ ልበይ ብየሱስ ዓጊቡ። ሃሌሉያ! ሃሌሉያ! ሃሌሉያ። ንውሽጥና ዘዕረፈ ጎይታ ስሙ ይባረኽ። ሃሌሉያ። ዕጋበትና የሱስ። ሃሌሉያ። ስምካ ይባረኽ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንእኡ ይኹን። ሃሌሉያ። ዳዊት ከምዚ ኢሉ፣ "መሰለይን ነገረይን ወዳእኻ እሞ ጻድቕ ፈራዲ ኮይንካ ኣብ ዙፋንካ ተቐመጥካ" ኢሉ። እግዚኣብሔር ይባረኽ። ኣምላኽና ጻድቕ ፈራዲ እዩ። ኣሜን። ኣብ ኩነታትና ጻድቕ ፈራዲ እዩ። ሃሌሉያ። እቲ ነምልኾ ኣምላኽ ጻድቕ ፈራዲ እዩ። ሃሌሉያ። ሃሌሉያ። እስከ ነዚ ጎይታ እዚ፣ ሃሌሉያ፣ ዕልልታን ጣቕዒትን። ሃሌሉያ። እስኪ ብሽብሸባ ብዕልልታ፣ ሃሌሉያ። ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ፣ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ፣ ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ፣ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ፣ ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ መራሒ ናይ መንገደይ፣ ዕላማ ናይ ህይወተይ፣ መራሒ ናይ መንገደይ፣ ዕላማ ናይ ህይወተይ፣ ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ፣ ኣብ ሰማይ ዝረኣየለይ፣ ኣብ ፍርዲ ዝቖመለይ። ሃሌሉያ። ግዜ ክብርኻ እናረኣኹ፣ ሕጂ እውን እንተኾነ ኣብ ህያው ቀላጽምካ ተደጊፈ ኣለኹ። ኩሉ ግዜ ስራሕካ እናረኣኹ፣ ሎሚ እውን ብተግባርካ እናተደነኩ እነብር ኣለኹ። ኣይሰክር ኣርጊጸ ፈሊጠ ኣለኹ፣ ኣባኻ ኣሚነ እነብር ከይተነቓነቕኩ። ኣይሰክር ኣርጊጸ ፈሊጠ ኣለኹ፣ ኣባኻ ኣሚነ እነብር ከይተነቓነቕኩ። ሃሌሉያ! ሃሌሉያ ኢየሱስ! ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ ኣብ ሰማይ፣ ዝረኣየለይ ኣብ ፍርዲ ዝቖመለይ፣ ኣብ ሰማይ ዝረኣየለይ ኣብ ፍርዲ ዝቖመለይ፣ ዝረኣየለይ ኣሎ፣ ዝረኣየለይ፣ ዝረኣየለይ ኣሎ፣ ዝረኣየለይ ኣብ ሰማይ፣ ዝረኣየለይ ኣብ ፍርዲ ዝቖመለይ፣ ኣብ ሰማይ ዝረኣየለይ ኣብ ፍርዲ ዝቖመለይ። ሃሌሉያ! ኢየሱስ! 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 ሃሌሉያ! መኑ ናስደበን መንፈሱ ናስደበን ኣይተርፍን ኣብ በረኻ ክኣቱ ዘለኣለም ዕረፍተይ። መኑ ናስደበን መንፈሱ እናፍሰሰ ኣይተርፍን ኣብ በረኻ ክኣቱ ዘለኣለም ዕረፍተይ። መኑ እናጽገበ መንፈሱ እናፍሰሰ ኣይተርፍን ኣብ በረኻ ክኣቱ ዘለኣለም ዕረፍተይ። ክከይድ ክሰግር ናብ ናይ ላዕሊ ጽዋዕ ክሳዕ እታ ምጽኣቱ ጸግሩ መሊኤ ክረክቦ ክሕዞ ነቲ ዓቢ ተስፋ እተባሃለለይ ክረክብ መፈጸምታ። ይኣምኖየ፣ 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 ኢየሱሰይ፣ ይኣምኖየ፣ ይኣምኖ ኣብ ነገረይ፣ ይኣምኖ ኣብ ጉዳየይ፣ ይኣምኖ ኣብ ህይወተይ፣ ይኣምኖ ኣብ ምድረይ፣ ይኣምኖየ፣ ኢየሱስ፣ ይኣምኖየ፣ ሃሌሉያ፣ ይኣምኖየ፣ ይኣምኖየ፣ ይኣምኖ። ኣውጅ፣ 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 ኣውጅ። ሃሌሉያ። ይኣምኖ ኣብ ቤተይ፣ ይኣምኖ ኣብ ህይወተይ፣ ይኣምኖ ኣብ ነገረይ፣ ይኣምኖ ኣብ ህይወተይ፣ ይኣምኖ ኣብ ምድረይ። ሃሌሉያ። ይኣምኖ፣ ይኣምኖ። ሃሌሉያ። እልልታ፣ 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 እልልታ። እሙን እግዚኣብሔር። ሃሌሉያ፣ ሃሌሉያ። ልባርከው ጌታዬ፣ ልባርከው፣ ልባርከው። ምሕረት ኩትና ወረሰ። ታዲያ ምን እንስጠው ለጌታ? እስቲ ከፍ አድርገን በእልልታ። ታዲያ ምን እንስጠው ለጌታ? እስቲ ከፍ አድርገን በእልልታ። ልባርከው ጌታዬ ልባርከው፣ ልባርከው ኢየሱሴ ልባርከው፣ ልባርከው ጌታዬ ልባርከው፣ ልባርከው ኢየሱሴ ልባርከው። ሰማዩ ስላባረከ በረከት ኩትና ወረሰ። ታዲያ ምን እንስጠው ለጌታ? እስቲ ከፍ አድርጉልኝ በእልልታ። ታዲያ ምን ይሰጣል ለጌታ? እስቲ ከፍ አድርጉልኝ በእልልታ። ልባርከው ጌታዬ ልባርከው፣ ልባርከው ኢየሱሴ ልባርከው፣ ልባርከው ጌታዬ ልባርከው፣ ልባርከው ኢየሱሴ ልባርከው። በሰማዩ ስፍራ ባረከ፣ በረከት ኩትና ወረሰ። ታዲያ ምን እንስጠው ለጌታ? እስቲ ከፍ አድርጉልኝ በእልልታ። ታዲያ ምን ይሰጣል ለጌታ? እስቲ ከፍ አድርጉልኝ በእልልታ። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው ካፌ የወጣው፣ እልልታ ነው ውስጤን የሞላው፣ እልልታ ነው ካፌ የወጣው። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው ካፌ የወጣው፣ እልልታ ነው ውስጤን የሞላው፣ እልልታ ነው ካፌ የወጣው። ኢየሱስ። ያ አስጨናቂው ዘመን ክረምቱ አለፈ፣ ድምፄን ላሰማ ተነሳሁ፣ የዜማ ጊዜ ደረሰ። ከዓለት ንቃቃትና ከገደል መሸሸጊያው ማለቴን ነፃ ልውጣ፣ ከበሮዬን ላንሳው። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው ካፌ የወጣው፣ እልልታ ነው ውስጤን የሞላው፣ እልልታ ነው ካፌ የወጣው። ያ አስጨናቂው ዘመን ክረምቱ አለፈ፣ ድምፄን ላሰማ ተነሳሁ፣ የዜማ ጊዜ ደረሰ። ከዓለት ንቃቃትና ከገደል መሸሸጊያው ማለቴን ነፃ ልውጣ፣ ከበሮዬን ላንሳው። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው ካፌ የሚወጣው፣ እልልታ ነው ውስጤን የሞላው፣ እልልታ ነው። ያ አስጨናቂው ዘመን ክረምቱ አለፈ፣ ድምፄን ላሰማ ተነሳሁ፣ የዜማ ጊዜ ደረሰ። ከዓለት ንቃቃትና ከገደል መሸሸጊያው ማለቴን ነፃ ልውጣ፣ ከበሮዬን ላንሳው። እልልታ፣ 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 እልልታ ነው ውስጤን የሞላው፣ እልልታ ነው ካፌ የሚወጣው፣ እልልታ ነው ውስጤን የሞላው፣ እልልታ ነው ካፌ የሚወጣው። ሃሌሉያ። ሃሌሉያ ኢየሱስ። ሃሌሉያ። ያ አስጨናቂው ዘመን ክረምቱ አለፈ፣ ድምፄን ላሰማ ተነሳሁ፣ የዜማ ጊዜ ደረሰ። ከዓለት ንቃቃትና ከገደል መሸሸጊያው ማልጄ ልነሳ ልውጣ፣ ከበሮዬን ላንሳው። እልልታ፣ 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 እልልታ ነው ውስጤን የሞላው። አስጨናቂው ዘመን ክረምቱ አለፈ፣ ድምፄን ላሰማ ተነሳሁ፣ የዜማ ጊዜ ደረሰ። ከዓለት ንቃቃትና ከገደል መሸሸጊያው ማልጄ ልነሳ ልውጣ፣ ከበሮዬን ላንሳው፣ ምስጋናዬን ላንሳው፣ እልልታዬን ላንሳው፣ እልልታዬን ላንሳው፣ ጭብጨባዬን ላንሳው፣ ዝማሬዬን ላንሳው፣ ከበሮዬን ላንሳው። ሃሌሉያ፣ ሃሌሉያ ኢየሱስ። ሃሌሉያ፣ ይግባካ እዩ ክብሪ። ሃሌሉያ፣ ይግባካ እዩ ስግደት። ሃሌሉያ፣ ይግባካ እዩ ኣምልኾይ። ሃሌሉያ፣ ይግባካ እዩ ዝማሬ። ስለ ዘየለ ከማኻ፣ ስለ ዘይርከብ ከማኻ፣ ስለ ዘየለ ከማኻ፣ ስለ ዘይርከብ ከማኻ። ሃሌሉያ ኢየሱስ፣ ከማኻ ዝበለ የለን ጎይታ። ከማኻ ዝበለ ኣፍቃሪ የለን። ከማኻ ዝበለ ርሕሩሕ የለን። ከማኻ ዝበለ ጎይታ የለን። ከማኻ ዝበለ ዝድንግጽ የለን። ከማኻ ዝበለ ጎይታ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸቢሩ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ስለ ዘለኻ ንምንባረይ ኣስተማቒረዮ። ሃሌሉያ። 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 ኣምላኽ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። የሱስ ኣሎ ኣብ ዝፋኑ፣ ግርማን ክብርን ተኸሊሉ። ብቀደሙ ንሱ ሓያል፣ ፍጥረት ኩሉ የሱስ ይበል። ሓያል ፍጥረት ኩሉ ኢየሱስ ይበል። ብቀደሙ ንሱ ሓያል ፍጥረት ኩሉ ኢየሱስ ይበል። ኢየሱስ ጎይታ እዩ። ሃሌሉያ። ነዚ ጎይታ እስቲ ብዕልልታን ብጣቕዒትን ሃሌሉያ። ኢየሱስ ጎይታ እዩ። ሕጂ ድማ ካብቲ መንፈስ ከይወፀና ክንጸሊ ኢና። ስለ ህዝብና፣ ስለ መሬትና፣ ስለ እቲ ኣብ ኤርትራ ዝርከብ፣ ኣብ ኣፍሪቃ ዝርከብ ህዝብና፣ ወለዶና ብምሉኡ ስሊኡ ክንጸሊ ኢና። እግዚኣብሔር ኣምላኽ ድማ ክረዳእና እዩ። ሃሌሉያ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ውሽጠይ ብኣኻ ዓሪፉ፣ ውሽጠይ ብኢየሱስ ዓሪፉ፣ ውሽጠይ ብኣኻ ዓሪፉ፣ ውሽጠይ ብኣኻ ዓሪፉ። ሓንቲ ሻዕ ንዘምራ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ጓሳ ከም ዘለዋ ነፍስ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። ውሽጠይ ብኣኻ ዓሪፉ፣ ውሽጠይ ብኢየሱስ ዓሪፉ፣ ውሽጠይ ብኣኻ ዓሪፉ፣ ውሽጠይ ብኢየሱስ ዓሪፉ። ሃሌሉያ። ልብኹም ኣይሸበር፣ ብኣምላኽ እመኑ። ልብኹም ኣይሸበር፣ ብኣምላኽ እመኑ። ረድኤትናሲ ካብቲ ልዑል፣ ካብቲ ሰማይ ዝመጸልና። ሃሌሉያ። መዝሙር ዳዊት ምዕራፍ 121 ክብል ከሎሲ፣ ኣዒንተይ ናብ ኣኽራን እልዕል ኣለኹ፣ ረድኤተይ ካበይ እዩ ዝመጸኒ? ረድኤተይሲ ካብቲ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ። ንሱ ንእግርኻ ኣይሰናኽልን፣ ሓላዊኻ ኣይታኸስን። እቲ ንእስራኤል ዝሕሉ ኣይታኸስን፣ ኣይድቅስን እዩ። ራቫ ሻማ ክሎሬ ቬዴማሳ። ንሕና ተስፋና ኣብ ሰብ ኣይኮነን። ተስፋና ኣባኻ እዩ እግዚኣብሔር። ተስፋና ኣብ መራሕቲ ኣይኮነን። ተስፋና ኣባኻ እዩ እግዚኣብሔር። ነገርና ወላ እንተሞተ፣ ወላ እንተነቐጸ፣ ንስኻ ከተርክበሉ ከም ትኽእል ንኣምን ኢኻ። ንኣምን ኢና ጎይታ፣ ሃሌሉያ። ነቲ ጸልማትሲ ንስኻ ብርሃን ይኹን ኢልካ ብርሃን ኣብሪህካሉ ኢኻ። ነቲ ዝሞተ ንስኻ ህያው ጌርካ ኢኻ። ካብቲ ብላዒስ ብልዒ ኣውጺእካ ኢኻ። ካብቲ ማራ ድማ ጥዑም ኣውጺእካ ኢኻ። ሎሚ እንደገና እግዚኣብሔር ኣባኻ ንኣምን ኣለና፣ ሃሌሉያ። ንስኻ ኣዚኻ ዓቢ ኣምላኽ ኢኻ። ብዕቤትካ ድማ እናተፈራህካ ትነብር፣ ኣብ ዘይቅረብ ብርሃናት ትነብር ህያው ኣምላኽ ኢኻ እሞ፣ በዚ ልብና ብኣኻ ይዓርፍ ኣሎ ጎይታ፣ ሃሌሉያ። ነገርና ወላ ተስፋ ዘይብሉ እንተመሰለ፣ ነገርና ወላ ብዙሕ ማዕበላት እንተመጾ፣ እግዚኣብሔር ንስኻ ኣብ ልዕሊ ህዝብናን ኣብ ልዕሊ ሃገርናን ተስፋ ኣለካ። እግዚኣብሔር ኣብ ልዕሊ ህዝብናን ሃገርናን ተስፋ ኣለካ። ኣብ ልዕሊ ሰባት ኣይኮነን ተስፋና፣ ኣባኻ እዩ ተስፋና እግዚኣብሔር። ኣባኻ ተስፋ ገይሩ ድማ ዝሓፈረ የለን እሞ፣ ዓብዪ ኣምላኽ ስለ ዝኾንካ ነመስግነካ ኣለና። ንቓልካ እትኣምነሉ፣ ነቲ ዝበልካዮ ድማ እትገብሮ እሙን ኣምላኽ ምዃንካ ፈሊጥና በዚ እግዚኣብሔር ልብና ይዓርፍ ኣሎ። ሃሌሉያ። እግዚኣብሔር ኣቦ፣ ነቲ ዝጠፍእ ዘሎ ወለዶ ንስኻ ስለ እተበጀኻዮን ስለ እትብጀዎን ነመስግነካ ኣለና። ኣቦ ሎሚ ካብ ምልማን ሓሊፍና ነመስግነካ ኣለና። ሃሌሉያ። ብዕቤትካ ድማ ንድነቕ ኣለና እግዚኣብሔር ኣቦ። ሃሌሉያ። ግበረሉ ንብለካ ኢና፣ ንስኻ ንኹሉ ትገብሮን ትፈልጦን ኢኻ እሞ ጥራይ ንሕና በቲ ናትካ ክብርን በቲ ናትካ ክእለትን ብናትካ ዕቤትን ምድናቕ እዩ ስራሕና እሞ በዚ ንድነቕ ኣለና። ነቲ ዝሞተ ትርክበሉ ኢኻ፣ ነቲ ዝጠፍአ ንስኻ ትመልሶ ኢኻ፣ ነቲ ዝነቐጸ ንስኻ እግዚኣብሔር ኣቦ ኡፍ ኢልካ ትንፋስ ሂብካ፣ ነቲ ዓጻጽምቲ ንስኻ እግዚኣብሔር ኣቦ ስጋ ጌርካ ዓብዪ ጭፍራ ትገብሮ ዓብዪ ኣምላኽ ኢኻ እሞ በዚ ልብና ብኣኻ ይዓርፍ ኣሎ። እግዚኣብሔር ደጊምና ነመስግነካ ብሽም የሱስ ኣሜን። ጎይታ ይባረኩም። እስከ ክብሪ ንጎይታ ነምጻና። ኢየሱስ ጎይታ እዩ። እንቋዕ ብድሓን ናብ ፔኒኤል ማሕበር ኣምላኽ መጻኹም። መጀመርያ ግዜ ዝመጽእ ኣብ ማእከልና እንተሎ ሓድሽ ፈርስት ታይመር ወይ ከዓ መጀመርያ ግዜ እንተሎ ኢዱ የርእየና እሞ ክንላለየኩም ማለት እዩ። ሓደሽቲ ኣባላት፣ ኦኬ፣ ኣብዚ ኣለኻ ሆና። My name is Pastor Francis. I'm a South Sudanese pastor in Calgary here. We have a church called Glory Church Foundation. I work with Abraham, and that's why I say, let me just visit the church. Our service is afternoon, 3:15. Welcome, Pastor. Welcome, welcome. We're glad to have you here. Welcome. It's nice to see you. ካልእ ዘሎ ማእከልና ሓደሽቲ ኣባላት መጀመርያ ግዜ ዝመጽኹም? ኦኬ፣ እዚ የለኹም እምበኣር ናብቲ ናይ መደባት ኣናውንስና ክንሓልፍ። ቅድሚኡ ግን፣ I don't know፣ ኣብ ልበይ ዝመጸኒ ዘሎ ሓሳብ ገለ ክብለኩም። ግዜ ወስድኒ፣ ሰዓተይ ንድሕሪት እያ ትቖጽር። ስለዚ፣ ማለትሲ ናይ እግዚኣብሔር ዕቤት ክርዳእናስ ግቡእ እዩ። ናይ እግዚኣብሔር ዕቤት ክርዳእናስ እግባኣና እዩ። ንሕናስ እቲ ርእሲ ኩሉ ሕልቅነትን ስልጣናትን ብኡ ዝተመላእና ኢና፣ ኖ? ሕጂ ድራማ ኣይኮናን ንሰርሕ ንሕና፣ ኣክት ኣይኮናን ክንገብር ንመጽእ፣ ሪያሊቲ ኢና። ነቲ ክውንነት፣ ነቲ ባይታ ዘሎ ንዕኡ ንምንባር ተጸዋዕና ኢና። ወላ ቤት መቕደስ ኣምላኽ ክንመጽእ ከለና፣ ወላ እቲ ሕብረት ክንመጽእ ኣለናስ፣ ቅድሚ ኩሉስ ቤት መቕደስ ኣምላኽ ንሕና ምዃንና በዚ ክንፈልጥ፣ በዚ ከዘኻኽረኩም ንእግረ መንገዲ ይፈቱ። እቲ ቤት ኣምላኽ ምምጻእሲ፣ ነቲ ዘሎ ሓዊ ወይ ንምድግጋፍ ዝኣክል እምበር፣ ካብኡ ብዓቢኡስ እቲ ውሽጥና ከም ምዃኑ፣ እቲ ቤት መቕደስ ኣምላኽ እቲ ውሽጥና ምዃኑ፣ እቲ እግዚኣብሔር ኣምላኽ ዝዓርፈሉ፣ በዚ ኣጋጣሚ ከዘኻኽረኩም ፈቱ። ጎይታ ይባርኩም። Thank you። ምኽንያቱ መመሊሹ ብክብሪ ኣምላኽ ክምላእ ይግብኦ እዩ ውሽጥና። ቅድምሲ ብቑዕነት ናይቲ ክህነት ተራእዩሲ ኣብኡ ክብሪ ደመና እግዚኣብሔር ክግለጽ ርኢና ኢና። ንሕና ድማ ብቑዕ ዘብለና መንፈስ ተቐቢልና ኢና። ብውልድነት መሰል ዝተቐበልናዮ ሓይሊ መንፈስ ኣለና። ስለዚ እቲ ክብሪ እግዚኣብሔርሲ ኩሉ ሻዕ ብጽሩይ ልቢ ንዕኡ እናተቐበልና ናብ ከረን እግዚኣብሔር ክንዲ ብግባኣና እዩ። ስለዚ እግዚኣብሔር ሰናይ እዩ። በዚ ኣጋጣሚ ከምኡ ክብል ፈቱ። ጎይታ ይባርኩም። Thank you። ኦኬ፣ ናብቲ ዝቕጽል ዘለና መተንባህታታት ክሓልፍ ከም ማሕበር ዝተዳለወ ማለት እዩ። ቤቢ ዴዲኬሽን ኣለና፣ ማለት፣ ደቅና እቶም ሓደሽቲ ውሉድ ማለት እዩ፣ ናብ እግዚኣብሔር ነቕርበሉ እዩ። ብሓጺር ኣገባብሲ ቃል ነውጻሎም ኣብ ልዕሊኦም እዩ። ስለዚ ሓደሽቲ ውሉድ ተለውኹም ሎሚ እዚ ዕድል እዚ ክትጥቀምሉ ኣብ ልዕሊኦም ድማ ቃል ከተውጽኡ እዩ። ስለዚ እቶም ትደልዩ ሰባት ንፓስተር ሙሴ ክትጽሕፉሉ፣ እቶም፣ I don't know፣ ሽሞም ድዩ ወላ እቶም ቁጽሪ ድዩ፣ something like that፣ ከምኡ ዝኾነ ዓይነት ነገር፣ ንፓስተር ሙሴ ቴክስት ግበርሉ፣ ሽዑ ድማ ክንጽሊ ኢና ማለት እዩ። ሎማዓንቲ ናይ ሰዓት 6 PM ኤምፓወርመንት ናይት ኣለና ምስ ፓስተር ምሕረትኣብ፣ ናይ ቤተሰብ ፓረንቲንግ ገለን ዘተኮረ እዩ። ምስኡ ኮይና ቃል ኣምላኽ ወይ ዝተፈላለዩ ኤምፓወርመንት ናይት ክህልወና እዩ። ሰዓት 6 PM እዩ ኣብዚ ንምጻእ ማለት እዩ። ካልእ ሪሳይክል ሎማዓንቲ ንረክበሉ እዩ። ሪሳይክል ደይ ሎማዓንቲ፣ ስለዚ ሒዝኩሞ ዝመጻኹም ሒዝኩሞ ከይትምለሱ ከዘኻኽረኩም ፈቱ ማለት እዩ። ካልእ መደባትና፣ ናይ ሰሙን መደባትና ከም ዘለዎ እዩ ዘሎ። ጥራይ ኣነ ኤምፋሳይዝ ክገብራ ዝደሊ መንእሰይ መጠን ነተን ናይ መንእሰያት ፕሮግራም እየን። እሰን ከኣኒ ሶኒን ቀዳምን እየን ማለት እዩ። ሶኒን ቀዳምን፣ መንእሰይ ፍሎሪሽ እንዳገበረ ክኸይድ ከሎ ክትሪኦ ከለኻ ደስ ዘብል እዩ። ብሓቂ ደስ ዘብል እዩ ብእውነት። ምኽንያቱ ሲ ከምቲ ዝተጸውዓሉ ኮይኑ ክመላለስ ከሎ፣ ኣብ ውሽጡ እቲ ዝተቐመጠ ሓቂ ክግለጽ ከሎ ኣነ ደስ ዝብለኒ እዩ። ኣነ ንባዕለይ እግለጽ ስለ ዘለኹ ማለት እዩ። ስለዚ፣ መንእሰያት ኣለኹም ናይ ሰዓት ቀዳም ሰዓት 8:30 ድሕሪ እቲ ናይ ዓበይቲ መደብ ሰዓት 5፣ ብድሕሪኡ ስጋዕ ሰዓት 9፣ 10:30፣ 10:15 ዝኸውን ግዜ ኣብኡ ብቓል ኣምላኽ ብመዝሙር ፍትሕ ኢልና ኣብ ቅድሚ እግዚኣብሔር ንቐርበሉ ግዜ እዩ። ስለዚ መንእሰያት ኣለኹም በዚ ሰዓት ዝቐድመኩም ፈቱ። ሶኒ ከኣኒ፣ መጽሓፍ ዕብራውያን ቀኒና ጽቡቕ ተማሂርና፣ ብዙሕ ምግላጽ ተቢልና፣ ከምኡውን ሕቶታት ተላዒሉ፣ ብዙሕ ኮንቨርሴሽናት፣ ሕቶ፣ እዚ ከመይ ኢሉ ኸውን፣ እዚ ከመይ ኢሉ ኸውን፣ ግን ኣብኡ ድማኒ ዝተገልጸ ሓደ ሓቂ ርኢና ማለት እዩ። ተሃናኒጽና ከዓኒ በዚ ሓሊፉ ማለት እዩ። ስለዚ ማንደይ ባይብል ስታዲ ሰዓት 6 ኣብ ቸርች ኣለና። ሕጂ ድማ መጽሓፍ ሩት ክንጅምራ ኢና። ነቶም ዘይሰማዕኩም ቫይበር ኮ ፖስት ኢልና ኢና። ነቶም ዘይሰማዕኩም ግን መጽሓፍ ሩት ክንጅምራ ኢና። ቅድሚ ምጅማርና ምናልባሽ ድሕረ ባይታ ናይ ሩት ወይ ኣጸሓሕፋ ናይ ሩት ከመይ ይመስል ብዛዕባ ሩት ዝኾነ ጀነራል ኢንፎርሜሽን ክነጽንዕ ኢና። ስለዚ ኣይትትረፉ ክብለኩም እፈቱ። ጎይታ ባርኽኩም። ሕጂ ድማ ናይ ሞባእን ዕሽርን ዋይል ሒዝያ ከለኹ ኣብኡ ከለና ነቲ ሒዝናዮ ዝመጻና ክንጽሊ ማለት እዩ። ማዕረ ጉዕሲ ኸ ነው ሓደ ኣፊቱ። እሺ። ራባሻ ዳካላ ያላስ። ኦ ሃሌሉያ። እግዚኣብሔር ኣቦ ነመስግነካ ኣለና። ኦ ሃሌሉያ። ንዓኻ ምሃብ ስለ ዝኾነልና፣ ኣብ ቅድሜኻ ምቋም ስለ ዝኾነልና ተመስገን። ሃሌሉያ። ነቲ ከልካሊ ዝነበረ መጋረጃ ቀንጢጥካ እግዚኣብሔር ኣብቲ ጥዑም ህላውነትካ እግዚኣብሔር ምምልላስ ስለ ዝኾነልና ተመስገን። ነቲ ናትካ ክብሪ፣ ነቲ ናትካ ሓይሊ፣ ነቲ ናትካ መንግስቲ ንምስፍሕፋሕ ዝኸውን እግዚኣብሔር ኣቦ በቃ ክንካፈለሉ ንኽእል ኣጋጣሚ ስለ ዝተፈጥረ እውን ነመስግነካ ኣለና። ኣቦ በዚ ሰዓት እዚ ድማ እቲ ሒዝናዮ ዝመጸና ካብቲ ዝሃብካና ካልእ ኣይኮነን ኣቦ፣ ካብቲ ንስኻ ዝሃብካና እዩ፣ ናትና ኣይኮነን ናትካ እዩ። ካብቲ ንስኻ ዝሃብካና እውን እግዚኣብሔር ሕጂ ንማሕበርካ ዝኸውን ንምድግጋፍ ዝጠቅም እግዚኣብሔር ኣቦ ሒዝና መጺና ኣለና እሞ ክትባርኸልና ንጽሊ ኣለና። ነቶም እንህብ እውን እግዚኣብሔር ከምኡ ብሕጉስ መንፈስ ብሕጉስ ቅዱይ ቅብኢ ኣብ ልዕሊኦም ከተፍስስ እጽሊ ኣለኹ። ተሓጒሶም ድማ እግዚኣብሔር ተረዲእዎም ብምርዳእ ክኸውን ከም ስርዓት ኮይኑ ጥራይ ዘይኮነስ ካብኡ ሕልፍ ዝበለ መዓሙቕ ምስጢራት ናይቲ ምሃብ ተረዲኦም እግዚኣብሔር ንማሕበርካ ክልግሱ ኣብ ልዕሊኦም ድማ ጸጋኻን በረኸትካን ብዕጽፍታት ከተብዝሕ ብሽም የሱስ እጽሊ ኣለኹ። እዚ ክትገብር ስለ ዝፈተኻ ተመስገን ብሽም የሱስ፣ ኣሜን። ከመይ ጸኒሕኩም? ከመይ ቀኒኹም? እግዚኣብሔር ይመስገን። ክብሪ ንኣምላኽና ይኹን። የሱስ ጎይታ እዩ። ሳይመን ነናትካ እዩ ኢልዎ ኣሎ እሞ እቶም ካልኦት በባሕደ ክነውፅኣኩም ኣለና ማለት እዩ። ጎይታ ይባረኽ። እግዚኣብሔር ይመስገን። ሓንቲ ግን ኣነ ድማ ናተይ ኢምፈሳይዝ ክገብረላ፣ ሎሚ ምሸት ፕሮግራም ኣለና ኣብቲ ማሕበራዊ ኣስተምህሮ፣ ፓስተር ምሕረታብ ከካፍለና እዩ፣ ወርክሾፕ ክህልወና እዩ። ስለዚ ኩላትና ወለዲ ጥራይ ይብለኒ፣ ዋላ ደይወለድኩም እውን ክትመፁ ኢንከሬጅ ይገብረኩም። ኣፍሪካዊ ኣባህላ ኣላ፣ "It takes a village to raise a child" ይበሃል እና ዋላ ደቂ ሓውና ድዮም ደቂ ኣብ ዙርያና ዘለዉ ደቂ መሓዙትና ኣብ ቤተ ክርስቲያን ዘለዉ ኩላቶም ውሉድና ሲ ናትና እዮም። እግዚኣብሔር ይባረኽ። ስለዚ እዚ ኣገዳሲ ትምህርቲ እሞ ኩላኻትኩም ክትመፁ ኢንከረጅ ይገብረኩም። ንሕና ኣብቲ ዘይኣበናሉ ሲስተም ግን ደቅና ኣብዚ ሲስተም ዝነእቢ ዘለና ሰባት ኢና እና ብዙሕ ጥበብ ብዙሕ ፍልጠት የድልየና እዩ ኣሕዋተይ። እዚ ፓስተር ምሕረታብ ኣብ ማእኸልና ዘሎ ድማ ልዕሊ 40 ዓመት ድኸውን ኣብ ጀርመን ተቐሚጡ ኣሎ። እዛ መንገዲ ኩላ ከይድዋ ኣሎ ማለት እዩ። ደቁስ ኣብዚ የዕብዩ ዓበይቲ ኮይኖም ኣለዉ። ስለዚ ካብ ካልኦት ክንመሃር፣ ነገር ክነሕፅር፣ ናብ ካልእ ጥፍኣትን ጌጋን ጉድለትን ድማ ከይመፃናሲ ብግዜ ብእዋኑ ሲ ገለ ነገራት ንክንወስድ ክንመሃር ክንመፅእ ንኩላትኩም ኢንከረጅ ይገብረኩም። ናይ ንጎ ኣብ ዝነበረ ሽፍት ከምዚኣ ሳይመን ሓንቲ ምስላ ምስ ኣምፀአ ኪዳነ ሓንቲ ነገር ተዘኪራትኒ። ማለት ክመዓድ ከሎ ሲ ዘይሰምዕ ሰብ ዳሕራይ ብሂወቱ እዩ ዝመሃር ማለት እዩ። ሓደ ኣብ ግዜ ኮቪድ ብኣካል ንራኸብ ስለ ዘይነበርና ናይ ኮንፈረንስ እዋን ነይሩ፣ ብዛዕባ ቤተሰብ ትምህርቲ ነይሩ። ንፓስተር ይስሐቅ ዓዲምናዮ ከመይ ዝኣመሰለ ትምህርቲ ብዛዕባ ሓዳር ይምህረና ነይሩ። ኣብ ዩቲዩብ ኣብ ፌስቡክ ገለ ድማ ይሓልፍ ነይሩ። ልክዕ እታ ፕሮግራም እፅው ምስ ኣበልናያ ኣብታ ፌስቡክ እንታይ ርኢ ሓንቲ ሓፍትስ ንሕና ኣብዚ እንተተማሃርና ከለናስ ንሳ ኣብ ካልእ እዚ ሪፕላይ ገለ መታት ትህብ ኣላ። ልክ ውድእ ምስ ኣበለ ኢንዳት ሰከንድ እየ ኣብ ውሽጠይ ንበይነ እየ ዘለኹ። ኣይ እዚኣ ትምህርቲ እዚኣ ተትምሃሪ ነርኪ ክንደይ ምጠቐመኪ ገለ ኢለ ንውሽጠይ ከማ ኢለ ማለት እዩ። ዝገርመኩም ወርሒ ኣይመልእን እዩ ክትድውለለይ። ፓስተር ከምዚኣ ኮይና ኢላትኒ። ሕጂ ገና ከሎስ ደቅና ናብ ካልእ ከይከዱ ካልእ መንገዲ ከይሰሓቱ ብእዋኑ ሲ ካብቲ ዝኸደ ሰብ ሲ ክንመሃር ኢንከሬጅ ይገብረኩም። ኩልኻትኩም ክትመፁ እግዚኣብሔር ይመስገን። ብዝሓለፈ ሰሙን ኣብ ዝነበረና ኮንፈረንስና ዘገልግለና ፓስተር ምህረታብ ንሱ ኢሎም መዓልቱን ቃል እግዚኣብሔር ዘካፍለና። ብዝሓለፈ ቀዳም ግፍሕ ዝበለት ግዜ ስለ ዝነበረ እቶም ዝነበርኩም ፅቡቕ ተጠቂምና ፅቡቕ ነገር ረኺብና ኣለና። ሰንበቱን ሓፃር ምስቲ ዝነበረ ፕሮግራማት ኣገልጊሉና ኣሎ። ሎ መዓልቲ ድማ ግፍሕ ብዝበለ መንገዲ ከም እንደገና ቃል እግዚኣብሔር ሒዙልና ዝመፅእ ንሱ እዩ። ፓስተር ምህረታብ ኣብ ፍራንክፈርት ከም ዝበልክዎ ልዕሊ 40 ዓመት ተቐሚጡ ኣሎ። ን45 ዓመታት ድማ ካብ ሱዳን ጀሚሩ ንእግዚኣብሔር ዘገልገለ ሰብ እዩ። ስለዚ ሎም መዓልቲ ቃል እግዚኣብሔር ሒዙልና ዝመፅእ ከም እንደገና ንሱ እዩ። ኩላትና ካብ ዘለናዮ ተሲእና ነዚ ናይ ኣምላኽ ሰብ ክንቅበሎ እግዚኣብሔር ይመስገን። ፓስተር ምህረታብ። ንበሩ። ከመይ ቀኒኹም? ያ እግዚኣብሔር ኣምላኽና ተመስገነ ይኹን። ሰሙን ኮይኑ ደጊምና ተራኺብና። እግዚኣብሔር ኣምላኽና ክብርን ምስጋናን ይኹኖ። ጥዕና ብሰላም ሓልዩ ክንራኸብ ሓቢርና ድማ ቃል ኣምላኽ ክንመሃር ሓቢርና ንእግዚኣብሔር ነዚ ልዑል ኣምላኽ ከነምልኾ ጎይታ ነዚ ዕድል ስለ ዝሃበና ክብርን ስሙ ይኹን። ቃል ኣምላኽ ናይ ሎም መዓልቲ ኣንቢበ ጸሊና ክንጅምር። ወንጌል ዮሃንስ ምዕራፍ 13 ካብ ጥቕሲ 1። ኢየሱስ ቅድሚ በዓል ፋሲጋ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም። ክድረሩ ከለዉ ኸዓ ዲያብሎስ ናብ ልቢ ይሁዳ ኣስቆሮታ ወዲ ስምዖን ከትሕዞ ቅድም ሓሳብ ኣእትዩ ነበረ። ኢየሱስ ከኣ ኣቦኡ ንኹሉ ኣብ ኢዱ ከም ዝሃቦ ካብ ኣምላኽ ድማ ከም ዝመጸ ናብ ኣምላኽ እውን ከም ዝኸይድ ፈሊጡ ካብ ድራር ተንሲኡ ክዳውንቱ ኣንበረ፣ ዓለባ ኣልዒሉ እውን ተዓጥቀ። ድሓር ማይ ኣብ ገበራ ዓሪቑ ኣእጋር ደቀ መዛሙርቱ ክሓጽብን በቲ እተዓጥቆ ዓለባ ገይሩ ክደርዝን ጀመረ። ሽዑ ናብ ስምዖን ጴጥሮስ መጸ። ንሱ ኸዓ "ጎይታይ ንስኻ ዶ ኣእጋረይ ክትሓጽበኒ ኢኻ?" በሎ። ኢየሱስ መሊሱ "ነቲ ኣነ ዝገብሮ ንስኻ ሕጂ ኣይትፈልጦን፣ ድሕሪ ዝና ክትፈልጦ ኢኻ" በሎ። ጴጥሮስ ከኣ "ንዘለኣለም ኣእጋረይ ኣይትሓጽበንን ኢኻ" በሎ። ኢየሱስ ከኣ "ኣነ እንተዘይሓጸብኩኻስ ምሳይ ግደ የብልካን" ኢሉ መለሰሉ። ስምዖን ጴጥሮስ ድማ፣ "ጎይታይ፣ ኣእዳወይን ርእሰይን ድማ እምበር ኣእጋረይ ጥራይ ኣይኮነን" በሎ። ኢየሱስ ድማ፣ "እቲ እተሓጽበ ኩለንትንኡ ንጹህ እዩ እሞ፣ ብጀካ ኣእጋሩ ምሕጻብ ኣየድልዮን እዩ። ንስኻትኩም ከኣ ንጹሃት ኢኹም፣ ግናኸ ኩላትኩም ኣይኮንኩምን" በለ። ነቲ ዘትሕዞ ይፈልጦ ነበረ እሞ፣ ስለዚ እዩ "ኩላትኩም ንጹሃት ኣይኮንኩምን" ዝበለ። እግዚኣብሔር ኣምላኽና ነመስግነካ፣ ከምዚ ኢልና ብሰላም ብጥዕና ባዕልና ናብቲ ዝደለናዮ ቦታ ክንበጽሕ ምእንቲ ሓይሊ፣ ከምኡ እውን ናብዚ ቦታ እዚ መጺና ሓቢርና ንዓኻ ከነምልኽ፣ ኣብ ቅድሜኻ ልብና ከነፍስስ፣ ካብ ሓድሕድና እውን ሃናጺ ቃልካ ክንሰምዕ ምእንቲ ድልየት ኣብ ውሽጢ ልብና ዘቐመጥካ፣ ነቲ ድልየት ድማ ከነተግብሮ ምእንቲ ሓይሊ ዝሃብካና፣ ድልየትን ሓይልን ካባኻ ዝኾነ ኣምላኽና ክብሪ ንስምካ ይኹን። እንሆ ከምቲ ሕጂ ድማ ናብ ቅድሜኻ ቀሪብና ኣለና እሞ ጎይታ፣ ከምቲ ብጸሎት ከምኡውን ብመዝሙር፣ እንሆ ጎይታ በቲ መተንባህታ፣ ሕጂ ድማ በቲ ቃልካ ጌርካ ጎይታየ ክትሃንጸና ናብ ቅድሜኻ ንቐርብ ኣለና። መንፈስካ ጌርካ ደግፈና፣ ንስኻ ኣብርሃልና ጎይታ፣ የዒንቲ ልባትና ዘበለ ክፈተልና፣ ብኹሉ መገዲ ክትረድኣና ኣብ ቅድሜኻ ደው ኢልና ኣለና። ብስም ጎይታናን መድሓኒናን የሱስ ክርስቶስ ኣሜን። እግዚኣብሔር ኣምላኽ ይመስገን። ከመይ ቀኒኹም? ያ፣ እግዚኣብሔር ይመስገን። ማለት እዚኣ ሙቐት ኣላታ እዛ ቦታ። ካናዳ ቁሪ እዩ፣ ቁሪ እዩ፣ ቁሪ እዩ ኢሎምና። በቃ ናይ ውሽጢ ደራሪብና ኣብዚሕና መጺና። ሕጂ ክንርህጽ ጀሚርና ኣብ ዓዲ ቁሪ ማለት እዩ። ኣደይ ፀሃይቱ ንባፅዕ ከይደን። ንባፅዕ ምስ ከዳ፣ እቲ ቀሸን ካምችኡ ማለት ክሳብ ዝኸፊትዎ ናይቲ ደረት ልቡ ፀጉሪ ይረአ ነይሩ። ሕጂ ንሰን ተሸፋፊንካ ምኻድ ስለ ዝፈልጣ መፂ ኢለን ምስ ረኣይኦ ሰንቢደን። "እዋይ ኣታ ቀሺ ተቐድስና ኸዳ" ኢለን። "ደሓን ኣደይ ፀሃይቱ ቀስ ኢሉ ክርዳእክን እዩ" ኢልወን ማለት። እሰን ከዓ ቀምሽ ውሽጢ፣ ኣብ ርእሲኡ ሽፎን፣ ድሕሪኡ ጅለ ጎልፎ፣ ኣብ ልዕሊኡ ድማ ኢድ ዘለዎ፣ ኣብ ርእሲኡ ነፀላ እዩ ነይሩ ማለት እዩ። ቁሩብ ፅንሕ ምስ በላ ነዛ ነፀለአን ኣልጊሰና ፀኒሐን ነታ ጎልፎ ማለት እዩ። ፀኒሐን ነታ ጅለ፣ ድሓር እታ ሽፈን ተሪፋ። ነዛ ሽፈን እንታይ ክገብርኣ ከምዚኣ ተገበራ ኣብዛ ክሳደን ስሒበን ክኸፍታስ ቁሩብ ተሪፎን። "ኣደይ ሕጂ ተረዲእኩን ዶ?" "እዎ ዝወደይ ኣይተረዳእንን ነይሩ ቅድሚ" ኢለን እሞ። ደሓን ኣነ ግን ክሳዕ ከምኡ ኣይራግፍን እየ። ስነ ስርዓት ገይረ ክወዳእ እየ። እግዚኣብሔር ኣምላኽ ይመስገን። ዝሓለፈ ቀዳምን ሰንበትን እግዚኣብሔር ኣምላኽ ረዲኡና፣ እግዚኣብሔር ኣዝዩ ከም ዘፍቅረና ኩሉ ግዜ ከዓ ክርእየና ክረኽበና፣ ንሕና ኣብ ቅድሚ ዓይኑ ክንርአ፣ ማዕረ ክንድዚ እግዚኣብሔር ከም ዝህብ ከም ዝብህግ እሞ ከዓ ንኸምኡ ምእንቲ ክንነጥፍ ኢሉ፣ ዋላ ንህዝቢ እስራኤል ምእንቲ ክነጥፉ ኢሉ በዓላት ከም ዝገበረሎም፣ ኣብ ዓመት ሸውዓተ ዓበይቲ በዓላት ከም ዝገበረሎም፣ ኣብተን ሰለስተ ናብ ኢየሩሳሌም ክኸዱ፣ ኣብኡ ከይዶም ድማ ኣብ ቅድሚኡ ክረኣዩ፣ እተን ዝተረፋ ኣርባዕተ ከዓ ኣብቲ ዝነብሩሉ ቦታ፣ ኣብቲ ኣፍ ደጊኦም ኮይኖም ንእግዚኣብሔር ክረኣዩ ምእንቲ ከምኡ ገይሩሎም ከም ዝነበረ፣ እዚ ኩሉ ድማ ናብ ክርስቶስ ከም ዘመልክት፣ ናብ ክርስቶስ ኣመልኪቱ ድማ እቲ ኣብኡ ዝነበረ በዓላት ንዓና ነዞም ኣመንቲ ብክርስቶስ እንኣምን ዓብዪ መንፈሳዊ ትርጉም ከም ዘለዎ ሓቢርና ርኢና ነይርና። በዓል ፋስጋ እቲ ኣብ መስቀል ምስቃል ናይ ጎይታና የሱስ ክርስቶስ እቲ መስዋእቲ ምዃን ናይ ደሙ ምፍሳስ ምእንቲ ሓጢኣትና ከም ዘመልክት፣ እቲ በዓል ቅጫ ድማ ስጋ ጎይታና የሱስ ክርስቶስ ምእንታና ከም እተቖርሰ፣ እቲ ስግኡ ምእንታና ከም ዝሞተ፣ ከም ዝተቐብረ፣ ድሕሪኡ በዓል በኹራት ድማ ጎይታ ንዓና ክብል ካብ ምዉታት ከም ዝተንስአ፣ ንዓና ድማ ናይ ትንሳኤ ተስፋ ከም ዝሃበና፣ ድሕሪኡ ድማ እታ በዓል 50 ምራድ መንፈስ ቅዱስ ድማ ብኡ ምኽንያት ብምስቃልን ሞትን ትንሳኤን ናይ ጎይታና የሱስ ክርስቶስ ኣነን ንስኻትኩምን ከም ምህርቲ ተዓጺድና፣ ከም ብበዓል ዓጺድ ምህርቲ ብምሉኡ ዝዕጸድ ዝነበረ፣ ኣነን ንስኻትኩምን ድማ ተዓጺድና ናብቲ ቆፎ ናይ እግዚኣብሔር ከም ዝኣተና፣ ናይ ኣምላኽ ከም ዝኾንና፣ ውሉድ ከም ዝተባሃልና ርኢና ነርና። ኣብታ ንጽባሒታ ሰንበት ዝነበረት ድማ፣ ንብድሕሪ ሕጂ ድማ መለኸት፣ ኣብቲ በዓል መለኸት ክንፋሕ ከም ዝኾነ፣ ጎይታ ክመጽእ ከሎ፣ ዳግም ክምለስ ከሎ፣ ናብቲ ንሱ ዘለዎ ክወስደና ምእንቲ ክምለስ ከሎ፣ እቲ መለኸት ናይ ምጽኣት ጎይታ፣ መለኾት ናይ ምንጣቕ ከም ንፋሕ ከም ዝኾነ ኩሉ ግዜ ክንዝክር። መዓልቲ ምትዕራቕ ድማ እቲ ምድሓንናስ ፍጹም ክኸውን ከም ዝኾነ፣ ንጎይታና የሱስ ክርስቶስ ማለት እዩ፣ ወይ ተነጢቕና ወይ ድማ ካብ ምዉታት ተንሲእና ገጽ ንገጽ ክንሪኦ እንከለና ንዕኡ ከም ንመስል፣ ብድሕሪኡ ድማ ተመሊስና ኣብ ሓጢኣት ክንጨማለቕ ተኽእሎ እውን ከም ዘየለ፣ ምርጫ ጥራይ ዘይኮነሲ ብፍጹም ከም ዘይከኣል፣ ስለዚ እቲ ምድሓንና ፍጹም ከም ዝኸውን ነዚ እናሓሰብና፣ እታ በዓል ዳስ ድማ እግዚኣብሔር ኣብታ ሰማያዊት የሩሳሌም ንሱ ኣብ ማእከል፣ ንሕና ብምሉእና ድማ ዜርናዮ፣ ከምቲ ብዘበን ህዝቢ እስራኤል ድንኳን ምርኻብ ኣብ ማእከል ኮይኑ፣ ንሳቶም ከኣ ኣብ ዙርያኡ ዝሰፍሩ ዝነበሩ፣ ንሕና ድማ እግዚኣብሔር ኣምላኽ ባዕሉ ቤተ መቕደስ ዘየድልዮ፣ ንሱ ባዕሉ መቕደስና ኮይኑስ ኣብ ዙርያኡ ክንነብር ከም ዝኾንና ነዚ እናዘከርና ንኣምላኽ ክንውድሶን ከነመስግኖን፣ ከምኡ ኢልና ድማ ንዕኡ ነዚ ወንጌል እዚ ዝበቅዕ ኣነባብራ ወይ ከዓ ህይወት ክህልወና ከም ዘለዎስ ሓቢርና ርኢና ነርና። ስለዚ እዚ ኩሉ እንታይ እዩ እቲ ኣውራ ሓሳቡ ነይሩ? በቃ ህይወትሲ፣ እዛ ህይወት እዚኣ ኣብዚኣ ንነብራ ብዛዕባ ርክብ ምዃና፣ ምስ ኣምላኽ ዘለና ርክብን ምስ ኣሕዋትና ዘለና ርክብን ማለት እዩ። ሕጂ ብኡ እዩ እግዚኣብሔር ክረኽበና ዝናፍቕ፣ ብኡ እዩ እግዚኣብሔር ክርእየና ዝናፍቕ። ህይወት ብዛዕባ ርክብ ስለ ዝኾነት፣ ምስኡ ዝራኸቡ ፍጡራት ብፍታዎም፣ ብፍታው ልቦም ተገዲዶም ዘይኮነሲ፣ ናይ ነጻ ፍቓድ ሃልይዎም ምስኡ ዝራኸቡ ፍጡራት ገይሩ ምስሉ ኣባና ኣቐሚጡስ፣ ምስኡ ክንረዳዳእ ከም እንኽእል፣ ምስኡ ሓሳብና ክንገልጽ ከም እንኽእል፣ ልቡ ክንፈልጥ፣ ትርታ ልቡ ክንሰምዕን ክንድህስስን እንኽእል ገይሩስ ፈጢሩና። ኣብዚ ሕጂ ንባዕሉ እግዚኣብሔር ኣብቲ ስሉስ ሕብረት፣ ፍጹም ዝኾነ ሕብረት ዝነብር ኣምላኽ ምዃኑ፣ ሓደ ካብቲ ምስሉ ንወዲ ሰብ ዝሃቦስ ከምኡ ኣብ ሕብረት ዝነብር ገይሩ ፈጢርዎ። ሕጂ ብኡ ምኽንያት ሰብሲ ከምዚ ንበይኑ ክኸውን ዝደሊ፣ ምስ ካልኦት ሰባት ምርኻብ ዘይደሊ፣ ርእሱ ዘግልል ሰብ ኣብ ሓደጋ እዩ ዝርከብ። ምኽንያቱ እቲ ነቲ ኣንጻርቲ ኣምላኽ ዝፈጠሮ ዕላማ ኣንጻሩ ይኸይድ ስለ ዘሎ። ስለዚ ህይወት ብዛዕባ ርክብ ካብ ኮነት እሞ ነዛ ርክብ እዚኣስ ከመይ ጌርና ንህነጻ? ኣገዳሲት እያ። ስለዚ ከመይ ጌርና ንህነጻ ነዛ ርክብ እዚኣ ማለት እዩ። ዝበዝሕ ሰብ ኣይርድኦን ገና ንእሽተይ ከሎ ማለት እዩ። ግን ሓደ ግዜ ዝኾነ ከምዚ ቃለ መሕትት ተገይሩ፣ ሰርቨይ ተገይሩ ማለት እዩ። ሕጂ ኣብቲ ተገብረ ሰርቨይ ዓበይቲ ሰባት ማለት እዩ ኣብዛ ምድሪሲ ዝኾነ ይኹን ጽቡቕ ነገር ገይሮም ዝኸዱ ሰባትሲ ኣብቲ ናይ መጨረሻ ሰዓታት ህይወቶም ክትሓልፍ ቅድሚ ምቕራባ ሕጅስ እንታይ ኢሎም ማለት እዩ? ከም ብሓድሽ ተመሊስኩም ህይወት ክትነብሩስ እንተትኽእሉ ነይርኩም እንታይ መዕረኹም ወይስ እንታይ ምገበርኩም ተባሂሎም። ገሊኦም መሃንድሳት፣ ገሊኦም ፖለቲከኛታት፣ ገሊኦም ሓካይም ማለት በብዓይነቱ ማለት ሞያ ዝነበሮም ሰባት እዮም። ሕጂ እቲ መሃንድስ እዚኣን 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 ነዛ ድልድል እዚኣ ነዚኣ ህንፃ እዚኣስ ከምዚ ገይረ ምሰራሕክዋ ኣይበለን። እቲ ፖለቲከኛ በቃ ነዛ ሃገርሲ ካብዚ ደረጃ እዚ ሲ ኣብታ ሃገር ኣብቲያ ዓይነት ደረጃ ወይ ከዓ ፀፍሒ ስለ ዘየብፃሕኳስ ይስማዓንስ ኣይበለን። ኩሎም ሲ ከምኡ ኣይበሉን። ካብ ኩሎም ዝተሓተቱስ ምስቶም ኣዝዮም ዘፍቀሮምስ ዝያዳ ግዜ ዘይምውሳደይ የሕዝነኒ ኢሎም። ምስቶም ቀረባይ ምስቶም ኣዝዮም ዘፍቀሮም ሰባት ምስኣቶም እኹል ግዜ ዘይምሕላፈይ የጣዕሰኒ። ስለዚ ተመሊሰ ክዕርዮ ይኽእል ነይረ ተዝኸውን ንቤተሰበይ ነቶም ዘፍቅሮም ንዓቶም ዝያዳ ግዜ ምሃብኩ ነይረ እዩ። እምበኣር ሕጂ ሲ እንድሕር ወዲ ሰብ ማለት እዩ፣ እዚኦም ሕጂ ኣዝዮም ምሁራት ሰባት እዮም፣ ብዙሕ ዝረኣዩ፣ ብዙሕ ዝተምሃሩ፣ ኣብ ህይወት ብዙሕ ዝተመከሩ ብናይ ምድሪ ማለት እዩ። ብዛዕባ ምድሪ፣ ብዛዕባ ናይ ምድራውያን ሰባት ኢና ንዛረብ ዘለና ማለት እዩ። ቃል ኣምላኽ ንዓና ሰማያውያን ሰባት እዩ ዝብለና፣ ግን ብዛዕባ ምድሪ ኢና ንዛረብ ዘለና። እሞ ሰማያውያን ደኣ እሞ ማዕረ ክንደይ እዚ ነገር እዚ ክርድኦም ዘይግባእ ማለት እዩ። ሕጂ ኩሎም እቶም ምድራውያን ሲ በቃ ኣብ መጨረሻ፣ ኣብታ መጨረሻ እቲ ርክብ፣ እቲ ፍቕሪ፣ እቲ ሕውነት፣ እቲ ሕብረት ኣብ ህይወት ዝበለጸ ምዃኑ መስኪሮም ከይዶም። ስለዚ ሰብ ኣብ መወዳእታ ዘመኑ እንድሕር እዚ ከምዚ ይብል ኮይኑ፣ ዋ ክጅምር ከሎ እዩ ከምኡ ክገብር ዘለዎ። ኣይፋሉን። ካብ ኣብ መወዳእታ በጺሕካ ትጠዓሲ፣ ገና ገና ክትጅምር ከለኻ ካብኡ ምጅማር ኣገዳሲ እዩ ማለት። መጽሓፍ ቅዱስ ብምሉኡ ብምሉኡ ብዛዕባ ርክብ እዩ። ብምሉኡ ካብ ዘፍጥረት ምዕራፍ 1 ቁጽሪ 1 ጀሚሩ ክሳዕ ራእይ ዮሃንስ ምዕራፍ 22፣ እታ ናይ መጨረሻ ጥቕሲ ኣይፈለጥኩዋን ኣለኹ፣ ክሳዕ እታ ናይ መጨረሻ ጥቕሲ ብዛዕባ ርክብ እዩ። ክውድእ ከሎ እታ መርዓት መንፈስ ቅዱስ እናሓገዛ፣ ማራናታ ኢየሱስ ንዓ እናበለት እዩ ዝውድእ እኮ። ብናይ ፍቕሪ ቃል፣ ብናይ ሃንቀውታ ምጽባይ፣ ብብርቱዕ ናፍቖት፣ ብብርቱዕ ስምዒት፣ እታ ማሕበር ንጎይታ የሱስ ክርስቶስ ንዓ እንዳበለቶ ይውድእ ማለት። ኣብ መጀመርያ ዘፍጥረት ምዕራፍ 1 ኸዓ ኣምላኽ ንሰብሲ መልክዑን ምስሉን ማለት እዩ። ምስሊ ኣምላኽ ማለት እዩ። እቲ ዝኸበረ እኮ እዩ ማለት እዩ። መላእኽቲ ይረኸብዎን፣ እቶም ካልኦት ኣይረኸብዎን። ኣብ ሰማይ ዘለዉ ብዙሓት ዓይነታት ኣለዉ። 24 ሽማግለታት ሓደ መልኣኽ በብዓይነቱ ደረጃን ግርማን መዓርግን ዘለዎም መላእኽቲ። እዚኦም ኩሎም ምስሊ ኣምላኽ ኣይተቐበሉን። ኣምላኽ ንሰብ እዩ ምስሉ ሂብዎ። እቲ ካብ ኩሎም መላእኽቲ ህቡብን ክቡርን ምዕሩግን ዝነበረ ሳጥናኤል ዲያብሎስ ንዑ ኣይደንገጸሉን። ስሊኡ ጎይታ የሱስ ክርስቶስ ናብዛ ምድርስ ኣይመጸን። ሳጥናኤል ምስሊ ኣምላኽ ኣይነበሮን ማለት እዩ። ነቲ ንሱ ዘስሓቶ ሰብ ግን ብምስሊ ኣምላኽ ዝተፈጥረ ጎይታ መጺኡ ኣሎ። ከመይ ዝበለ ክብሪ ማለት እዩ። ብምልእታ እዛ መጽሓፍ ቅዱስ እግዚኣብሔር ንዓና ዝብለና ናይ ፍቕሪ መግለጺ እዩ። በቃ ብሃረርታ ማለት፣ ብሃረርታ ኢና ክንሪኦ ዘለና ማለት። ብሃረርታ ኢና ከነንብቦ ዘለና። ምኽንያቱ ኣምላኽ ንዓይን ንዓኻትኩምን ፍቕሪ ዝገልጸሉ ስለ ዝኾነ። ሕጹያት ከለና ሲ፣ ምስ በዓልቲ ቤተይ ኣነ ጅዳ ነይረ፣ እሳ ቤይሩት ነይራ ማለት እዩ። ሕጽይ ምስ ኣበልና ዝተፈላለና። ሕጂ እቲ ናፍቖት በርቲዕኒ ነይሩ ንዓይ። በርቲዕኒ ስለ ዝነበረ፣ በቃ እቲ ናይ ድርሰት ክእለተይ ብጣዕሚ ማዕቢሉ ሽዑ። በቃ ማለት ዘለኒ ኣብ ውሽጠይ ይስምዓኒ ዘበለ ብምሉእ፣ እቲ ናፍቖት፣ እቲ ሃረርታ፣ እቲ ናእዳ ገለ በቃ ሽዑ ሞባይል ኣይነበረን ከም ንሕጂ። ብደብዳቤ ኢኻ ትጸሓፍ ነርካ። ዘበን እኒ እኒ እዩ። በቃ ጽሕፎ ነይረ፣ ጽሕፎ ሕጂ እኸይድ ማለት እዩ። ኣብኡ ምስ ከደ እተን መሓዙታ ዝነበራ ኣብኡ ማቲ መናብርታ ዝነበረት ኣብ ሓደ ገዛ ሕጂ ፈሊጠን ናይ ሕጹይ ደብዳቤ ምዃኑ። በቃ ካብቲ እንታይ እዩ ክብል ዝሕጹይ እዚ ኢለን ይገርም እዩ። ነቲ ኣነ ዝለኣኽክዎ ደብዳቤ ሲ ከፊተን ንሰን ቅድም ኣንብብኦ። ንሳ ከይረኣየቶ በቃ ኩሉ ኣጽኒዐንኦ ነይረን ማለት ኣነ እንታይ ከም ዝብል ሲ ያ ድሕሪ እዩ ወሃባ ነይሩ ማለት እዩ። ናተይ ደብዳቤ ንክትመጽእ ሕጽይተይን በዓልቲ ቤተይን እሞ ኩለን እተን ጎረባብታ ብናፍቖት እየን ጽበያ ነይረን። ያ ምእንቲ ከንብባ፣ ምክንያቱ ተጠንቂቐ ቃላት መሪጸ፣ ተገዲሰ ይጽሕፎ ነይረ። ግዜ ይህብዎም ነይረ ማለት። እዚ እግዚኣብሔር ተጠንቂቑ ኣነን ንስኻትኩምን ምእንቲ ክጠቕመና፣ እቲ ፍቕሩ ናይ ብሓቂ ክስምዓና፣ ኣብ ውሽጥናስ ክፍለጠና ማለት እዩ። ማዕረ ክንደይ ንሱ ከም ዘፍቅረና ተጠንቂቑ ንዓና ንህንጸት ኢሉ ዝጸሓፎ እዩ ማለት እዩ። ምክንያቱ እቲ ኣውራ መልእኽቲ ርክብ ስለ ዝኾነ፣ ብዛዕባ ርክብ እዩ። ኣምላኽ ንወዲ ሰብ ከመይ ከም ዘፍቅሮ። እዛ መጽሓፍ ቅዱስና ብዙሕ ካልእ ዛንታታት እኳ እንተለዋ፣ ቀተሎ፣ ሓረዶ፣ ገለ ገለ ዝብል እኳ እንተለዋ፣ ቁጽሪ ናይ ወለዶ እኳ እንተለዋ፣ ናይ ፍቕሪ ደብዳቤ እያ። እና ብፍቕሪ እናነበርካ ከለኻ ብዙሕ ነገራት ስለ ዝፍጸም እዩ ተጸብጺቡ ዘለዎ። ኣውራ መልእኽቲ ግን ናይ ፍቕሪ ደብዳቤ እያ ማለት እዩ። ኣምላኽ ንዓይን ንዓኻትኩምን ክብሎ ዝደለየ ኣብኡ ኣስፊሩና ኣሎ። ክብሪ ንእግዚኣብሔር ይኹን። ስለዚ ከመይ ጌርና ኢና ማለት ነዛ ርክብ እዚኣስ ከመይ ጌርና ኢና ከነማዕብሎ ዝግባኣና? ኣምላኽ እኮ ንሱ ካብ ኮነ እቲ ኣውራ ድልየቱ ምሳይን ምሳኻትኩምን ክራኸብ፣ ክዕልል፣ ከውግዕ፣ በቃ ንዕኡ ከም ንመስል፣ ንዕኡ ከም ንመስል ክርእየና እሞ ርእዩና ባህ ክብሎ ምእንቲ፣ እዚ ካብ ኮነ ድልየቱ፣ ሓደ ካብቶም ቀንዲ ኣጀንዳታትና፣ እዋ፣ ከመይ ገይረ እየ እዚ ኣምላኽ ዝደልዮ ዘሎ ርክብሲ ኣነ እውን ዝስዕቦ ዝብል ብግዲ ይኸውን ዘሎ። ሰብኣይን ሰበይትን ምናልባሽ ብብዙሕ ማለትሲ ከምዚ ንመጀመርታ ግዜ ዘይሰማምዕሉ ነጥቢ ኣብ ህይወትሲ ቆልዓ ምስ ተወልደ እዩ። ብኻልእ ብዙሕ ክሰማምዑ ጸኒሖም ቆልዓ ትውልድ መሰበለ፣ ክልቲኦም ኮዮም ንዓይ ዝመስል፣ ኖ፣ ኖ፣ ንዓይ እባ ዝመስል። እቲ ሓደ ማለት እዩ ነፍንጭኡ ከምዚ ገይሩ ደፍጢጡ ድዩ ዓይኑ ከም ገል ከም ዝገበረ ገይሩ ንዑ ከም ዝመስል እዩ ክገብሮ ዝደሊ። ኣብዚኣ ኣባላ፣ ኣብታ ንእሽተይ፣ ኣብታ ቅርኒ ብዓይኑ እባ ኢሉሲ ምስኡ ከመይ ገይሩ ከም ዝመስል በቃ ዝመጸ ሰብ ከዓ እንታይ ዝሕተት ንመን መስል? እዋ ፈሪሕካ እዚኣ እኳ ናትኪ ኣለዎ፣ እዚኣ ከዓ ናትካ ኣለዎ ኢልካ ብሰላም ምግብኻ ተመጊብካ ትኸይድ ማለት እዩ። ንምንታይ ከምኡ ዝደሊ ሰብ ማለት እዩ? ወላዲ ንዕኡ ዝመስል ውላድ ክርኢ ሓደ ካብቲ ዝዓበየ ሓጎስ እዩ። ብመልክዕ ጥራይ ዘይኮነ፣ እንኮላይ ብባህሪ፣ ብጠባይ ዝመስለካ ውላድ ክትረክብ፣ ሓደ ካብቲ ኣብ ምድሪ ሰብ ክረኽቦ ዝኽእል ሓጎሳት፣ ምድራዊ ሓጎሳት ሓደ እዩ ማለት እዩ። ሕጂ እንድሕሪ ምልስ ኢልና ናብ እግዚኣብሔር፣ እግዚኣብሔር ንዕኡ ዝመስሉ ኮይንና ክንርከብ ማዕረ ክንደይ ሃረርታ ኣለዎ። ዘይኮንና እንተኾንና ከዓ በቃ ብጣዕሚ ይጽዕረልና ማለት እዩ። ይምዕደና፣ ይድግፈና፣ ብመንፈሱ ይረድኣና፣ ቃሉ ይህበና፣ ተጋጊና እንተመጻና ይምሕረና። እዚ ኩሉ ንምንታይ እዩ? ንዑ ክንመስል ምእንቲ እዩ። ንምንታይ እያ እዚኣ? እታ ርክብናን ምስኡ ዘላትና ርክብ ጽብቕቲ ኮይና ክሪኣ ስለ ዝደሊ። ስለዚ ከመይ ጌርና ነማዕብላ ነዛ ርክብ እዚኣ? ኣብዛ ዘንበብናያ ወንጌል ዮሃንስ ምዕራፍ 13፣ ካብአን ኣርባዕተ ዓበይቲ ነጥብታት፣ ማለት ንጎይታ የሱስ ክርስቶስ ኣብቲ ርክብ መሰብኡን ርክብ ምስቶም ደቀ መዛሙርቱን ዝነበሮ ክንመስለሉ እንኽእል ኣርባዕተ ዓበይቲ ነጥብታት ሎሚ ሓቢርና ክንርኢ ማለት። እታ ቀዳመይቲ ኣብ ጥቕሲ 1 ዘላ እንድያ። የሱስ ቅድሚ በዓል ፋስጋ ካብዛ ዓለም እዚኣ ናብ ኣቦኡ ዝኸደላ ግዜ ከም ዝበጽሐት ፈሊጡ፣ ነቶም ዘፍቀሮም ኣብዛ ዓለም እዚኣ ዘለዉ ናቱ ክሳዕ መወዳእታ ኣፍቀሮም ይብለና። ክብሪ ንእግዚኣብሔር ይኹን ማለት እዩ። ስለዚ ሕጂ ሓደ ካብቲ መግለጺ ናይ ጎይታናን መድሓኒናን የሱስ ክርስቶስ ኣብ ርክብ እዩ እዚ። ኣምላኽ ሂብዎ ነቶም ደቀ መዛሙርቲ፣ እቶም ንስኻ ዝሃብካኒ እናበለ ይጽሊ ማለት እዩ። እግዚኣብሔር ይሂብዎ ማለት እዩ። ሕጂ ነቶም ንስኻ ዝሃብካኒ፣ በቃ ክሳዕ መወዳእታ፣ ክሳዕ መወዳእታ፣ ክሳዕ መጨረሻ መወዳእታ ከም ዘፍቀሮም ኣብኡ ተጻሒፋትልና ኣላ ማለት እዩ። ስለዚ እዚኣስ ክሳዕ መወዳእታ ምፍቃር ማለት ዘይኩነታዊ ፍቕሪ ማለት እዩ። ምክንያቱ እዞም ደቀ መዛሙርቲ እዚኦም ላሕ ኣቢሎም ነይሮም እዮም ንጎይታ። ንጎይታ ማቲ ነቲ ዝበሎ ዘይኮነ ነቲ ዘይበሎ እናገበሩ እናነገሮም ከሎ ኣይርድኦምን ማለት እዩ። ናይ ምድሪ ኣተሓሳስባ ገና ካብኣቶም ስለ ዘይወፀ፣ ንሱ ኣነ ክስቀል እኸይድ ኣለኹ እንዳበሎም፣ ንሳቶም ከዓ መን ዓቢ ኢሎም ይካትዑ መን። ድሕሪኡ እውን ክስቀል እናኸደ ከሎ፣ በቃ ኣይንኽሕደካን ኢና፣ ንሕና ምሳኻ ኢና እንዳበሉ ከለዉ፣ ኩሎም እታ ሽግር ምስ መፀት ንበይኑ ሓዲጎም ከይዶም። እዚኦም ይፍቀሩ፣ ንሕና እውን ከምኦም ኢና ማለት እዩ። ግን ክሳዕ መወዳእታ ኣፍቀሮም ማለት እዩ። ክሳዕ መወዳእታ ማለት ከምዚ ደረት ዘይብሉ፣ ኖ፣ ክሳዕ ኣብዚኣ እያ ትብልሲ ዘይብሉ። ሰብ ኩሉ ግዜ ደረት ትገብር እዩ። ክሳዕ ኣብዚኣ ጥራይ እየ ዘፍቅረካ፣ ካብዚኣ እንድሕሪ ንእሽተይ ፍንትት ኢልካ ድሕሪኡ ፍቕሪ የለን ማለት እዩ። ወይ ከዓ ሰብ ሃነይነይታ እዩ ዝበሃል እምበር ፍቕሪ ክትብሎ እኳ ሽግር እንድዩ። ኣፍቀርኩኺ፣ ሞትኩልኪ፣ ተዘርጋሕኩልኪ ገለ ክብል ጸኒሑ፣ ድሕሪ ቁሩብ ግዜስ ፍቕረይ ወዲኤ ይብል። ይገርም ከ እዩ። ይገርም እዩ። ወዲኤ ማለት ኣይነበረን እኮ ካብ መጀመርያ። ብሓቂ ተዝነብር ነይሩ፣ እቲ ሓቀኛ ይጸንሕ እዩ። ከምዛ ናይ ጎይታ እያ እቲ ሓቀኛ። እቲ ሓቀኛ በቃ ሽግር ይምጻእ፣ ገለ ይምጻእ፣ ገለ ይምጻእ፣ ክሳዕ መወዳእታ ትጸንሕ እያ። ሕጂ ንሕና ድማስ ንዕኡ፣ ነዚ ጎይታ እዚ፣ ነዚ ክሳዕ መወዳእታ ዘፍቅር ጎይታ፣ ንዕኡ ክንመስል ኢና ተጸዊዕና። ነቲ ዘይፍቀርስ ንዕኡ ከነፍቅር። ንዝፍቀር ደኣ ኩሉ ፈትዎ ማለት እዩ። ያ? ቀሊል እዩ። ፍቕሪ ንዝግብኦ ከተፍቅሮሲ ቀሊል እዩ። ብጣዕሚ ጥዑም እንድሕር ኮይኑ፣ ለጋስ እንድሕር ኮይኑ፣ ንሰብ ዘኽብር እንድሕር ኮይኑ፣ ግዜ ዝህብ እንድሕር ኮይኑ፣ ዋ፣ ኩልና ደድሕሪኡ ንጎይ። እታ ምስጢር ግን ነቲ ዘይፍቀር ከተፍቅር እዩ ማለት እዩ። ጸላእቱ ከለና ክርስቶስ ኣፍቀረና፣ ዓመጽቲ ከለና ክርስቶስ ኣፍቀረና፣ ሓጢኣተኛታት ከለና ክርስቶስ ኣፍቀረና ይብል ማለት እዩ። ንግሆ ሓንቲ ዛንታ ነጊረዮም ነይረ። ማለት ንበይና ትዕቢ ኣደ ነይራ ማለት እዩ። ሕጂ ከም ኩሉ ወላዲ ዝረኽቦ፣ ውላድ ሕሱም እዩ ይብሉ ኣቦታት ማለት፣ ኣይርዳእናን እዩ ነይሩ ቀደም ማለት። ናይ ውላድ ነገር ግን ከቢድ እዩ ማለት። ሕጂ በቃ ክኾነለይ ኢላ ብዙሕ ጽዒራ፣ ሕጂ ንሱ ግን እቲኣ ኣይትንክፍ፣ እቲኣ ኣይትንክፍ፣ ይሓድጋ፣ እቲኣ ኣይትንክፍ፣ ይሓድጋ፣ እቲኣ ኣይትንክፍ፣ ይሓድጋ። ድኽም ኢላ፣ ድኽም። ባዕላ መኺራቶ፣ ምኸሩለይ ኢላ ካልኦት ጸዊዓ፣ ተመኺሩ፣ በቃ ደኺማ። ሕጂ በቃ ሕርቕ ክትብል ከላ፣ ኣንታ ጅምር ግድፍ፣ ኣንታ ጅምር ግድፍ፣ ላሕ እኮ ኣቢልካኒ ትብሎ ነይራ ማለት እዩ። ደሓር ከም ገለ ኢሉ ጎይታ መቸስ ተንኪፎ። ምስ ተንከፎ፣ በቃ ልቡ ኸዓ ንጎይታ ዝተዋህበ ኮይኑ። በቃ መጽሓፍ ቅዱስ ኮሌጅ ክኸይደ ኣነ ንኣምላኽ ከገልግል እየ ዝደሊ ኢሉ ማለት እዩ። ኣብኣ ምስ ኣተወ ወዲእዋ ነታ ባይብል ኮሌጅ፣ ሓዲግዋ ኣይመጸን ማለት እዩ። ሓዲግዋ ኣይመጸን፣ በቃ ተመሪቑ፣ ድሕሪኡ ኣገልግሎት ጀሚሩ፣ ተመርዒ ወሊዱ፣ ናብ ኣዲኡ ኸዓ፣ ኣደይ፣ ካብ ሕጂ ኣነ ጅምር ግደፍ ኣይኮንኩን፣ ጅምር ውድእ እየ ኢልዋ። ስለዚ ጎይታና ማለት ክሳዕ መወዳእታ ኣፍቀሮም፣ ጀሚሩስ ዘይሓድግ ኣምላኽናን ጎይታናን ብምዃኑ፣ ኣነ ንስኻትኩምን ድማ ኣብቲ ፍቕርናስ ኣብኡ ክንጸንዕ እዩ ዘለና። ቀልጢፍና ኢድ ኢድና ኣይንሃብ። ጎይታ ምስ ከበደቶ እኳ፣ የዕርያ ምስ ከበደቶ፣ ናይ ኩልና ሓጢኣት፣ እቲ ቅዱስ ኣምላኽ ሓጢኣት ዘይፈልጦ፣ ማለት ብዘይ ሓጢኣት ምግባርሲ ብኻልእ ብኹሉ ከምዚ ኸማና መሲሉ እዩ። ሓጢኣት ግን ኣይገበረን። ሓንቲ ዝፈለየቶ ማለት እዩ። ሕጂ ሓጢኣት ዘይፈለጠ እንከሎ ናይ ኩሉ ሓጢኣት ኣብ ልዕሊኡ ይጸዓን ተባሂሉ። ከመይ ከቢድ እዩ እዚ ማለት እዩ። ስለዚ ከቢድ ከሎ በቃ ከቢዳቶ። ስለዚ ትከኣል እንተኾይና እዛ ጽዋእ እዚኣስ ካባይ ትሕለፍ ኢሉ ነቦ ለሚኑ። ግን ፍቓድካ እምበር ፍቓደይሲ ኣይኹን ኢሉ ተሰኪሙልና። ስለዚ እዚኣ ሓንቲ ካብቲ ንጎይታናን መድሓኒናን የሱስ ክርስቶስ ክንመስለሉ ዝግብኣና ዘይኩነታዊት ፍቕሪ እያ። ፍቕሪ ሃነይነይታ ኣይኮነትን። ፍቕሪ ስምዒት ኣይኮነትን። ፍቕሪ ውሳኔ እያ። ውሳኔ። ነቲ ዘይፍቀርሲ ሕራይ ከፍቅር እየ ኢልካ ምውሳን እያ። ሕጂ ብኡ መንእሰያት በቃ ተፋቲና ገለገለ ኢሎም ድሕር ንፕሪሜሪጅ ካውንስሊንግ መጺኦም፣ ፍቕሪ ውሳኔ እዩ እየ ዝብሎ። እዚ ሕጂ ዘሎ ሃነይነይታ ከይድ እዩ። ፍቕሪ ብውሳኔ እዩ ዝጸንዕ። ኣቦናን ወለድና እንታይ ይፋለጡ ነይሮም? ከምዚ ናህና ደብዳቤ ተጸሓፉን ኣይተረኣኣዩን ከማን ማለት እዩ። ኣብቲ ምርጫ ከማን እኳ ዕድል ኣይነበሮምን ማለት እዩ። ኣምጻ ኣቢሎም ኮፍ የብልሎም ማለት እዩ። ተወዲኣ። ፊኒሽ ይብል ሓደ ኣገልጋሊ። ፊኒሽ፣ ፊኒሽ ማለት እዩ። ተወዲኡ። ኣብኣ ሓዳርካ ትገብር። ናይ ውሳኔ ጉዳይ እያ። እንጂ ሕውነት እውን ናይ ውሳኔ ጉዳይ እዩ። ኣብ ውሽጢ ቤተ ክርስቲያን ተፋቒርካ ምንባር እውን ናይ ውሳኔ ጉዳይ እዩ ማለት እዩ። ደድሕሪ ኣምላኽ ምኻድ ናይ ውሳኔ ጉዳይ እዩ፣ ናይ ስምዒት ጉዳይ ኣይኮነን ማለት እዩ። ስለዚ ንዑ ነዚ ጎይታ እዚ ንምሰሎ። እታ ካልኣይቲ ከዓ ጥቡቕ ሕብረት እያ። ኣብዚኣ ተገሊጻትና ዘላስ በዓል ፋስጋ ኮይኑስ በቃ ሕብረት እዮም ዝገብሩ ዘለዉ። ሓቢሮም እዮም ዝድረሩ ዘለዉ ማለት እዩ። ሓቢሮም ይድረሩ ኣለዉ። በቃ ይካፈሉ ኣለዉ፣ ብዙሕ ነገር ይካፈሉ ኣለዉ ማለት። ሕብረት ብጣዕሚ ኣገዳሲ። ሓደ ካብቲ ደቀ መዛሙርቲ ዝጸንዕሉ መንገዲ ኣብ ግብረ ሃዋርያት ምዕራፍ 2 ክዛረብ ከሎ፣ እቶም ደቀ መዛሙርቲ ድማ ብትምህርቲ ሃዋርያት፣ ብጸሎት፣ ብሕብረት፣ ከምኡውን ብምቑራስ እንጌራ ጸኒዖም ነበሩ እዩ ዝብል። ስለዚ ሓደ ካብቲ መጽንዒ ምኽንያት ሕብረት ምግባር ማለት እዩ። ሕብረት ከዓ ኦንላይን ሕብረት የለን መስለኒ፣ ወይስ ኣሎ ድዩ? ያ መመላእታ እዩ እሱ ማለት ያ ናይ ጸገም መፍትሒ እምበር ኣውራ ኣይኮነን። ሕብረት ብኣካል እዩ ማለት። ድሓር ኦንላይን ትውስኸሉ ወሰኽ እዩ ማለት። ስለዚ ብኣካል እናተራኸብና ነቲ ሓደ ኣብቲ ሓደ ግደ እናሃለዎ እናተኻፈልና ክንከይድ እዩ ንክርስቶስ ምምሳል ማለት። ሕጂ እታ ናይ ክርስቶስ ምምሳል ሲ እንድሕሪ ነቲ ዙፋኑ ሓዲጉ ጎይታ ዙፋኑ ሓዲጉስ ማለት ሰብ እንድሕሪ ኮይኑ ነቲ ኣነ ለቢሰ ዘለኹ ስጋ እንድሕሪ ለቢሱ ሲ ምሳይ ክኸውን ኢሉ እዩ መፂኡ ማለት እዩ። ቃል ስጋ ኾነ፣ ጸጋን ሓቅን መሊእዎ ኸኣሲ ኣባና ሓደረ እዩ። እቲ ልዑል ኣምላኽ ሲ ምሳይ ክኸውን መፂኡ። ሰማይ ዙፋኑ፣ ምድሪ ኸዓ መርገጽ እግሩ ዝበሃለሉ ጎይታስ፣ ግን ንሱ ኣብቲ ድቁስን ትሑትን ልቢ ዘለዎ ሰብ ኣብኡ ክሓድር ደልዩ። ራእይ ዮሃንስ እውን ይብለና እዩ ማለት እዩ። ኣብ ኣፍ ደገ ኮይነ ኳሕኳሕ የብል ኣለኹ። እዚ ናብቲ ዝኸፈተለይ ዘበለ ኣነስ ክኣቱ እየ። ኣነ ናብ ኣቦይን ክንኣቱ ኢና፣ ኣነ ናብ ኣቦይን ከዓ ምስኡ ክንድረር ኢና ይብል ማለት። ሕጂ እዚ ኣምላኽ ኣማልኽቲ ጎይታ ጎይቶት ምግቢ የድልየልና ንሓስብ? ኣየድልዮን እኮ እዩ ምግቢ። እንታይ ደኣ ኣሎ ማለት እዩ? እቲ ሓቢርካ ምብላዕ ናይ ሕብረት፣ ናይ ሓድነት ምልክት ስለ ዝኾነ እዩ። ስለዚ ሕብረት ኣገዳሲ እዩ። ሓደ ሓውና ጓሶት ኔርና ኢሉ ቁሩብ ከምዚ ኣብ ርሕቕ ዝበለ ቦታ እዩ። ሕጂ ሸፋቱ መፁ ናጓሴና ከለና ኢሉ። እቲ ሽፍታ ምስ መፀ ተጓይኻ፣ ተጓይኻ ጸባ ሕልብ ሕልብ ኣቢልካ ገለ ቡርኩታ ድዩ ገለ ስንክት ኣቢልካስ ጎይና ኣብቲ ኣግሮም ንገብረሎም። ሕጂ እንድሕሪ ነቲ መሳሪኦም ኮፍ ኣቢሎም ኮፍ ኢሎም ድሕሪ ክበልዑ ጀሚሮም፣ እቲ ዘቕረበ "ምድሪ ደሓን እዩ፣ ምድሪ ደሓን እዩ፣ ምድሪ ሰላም እዩ" ኢሉ ይነግሮም ነቶም ብጾቱ ማለት እዩ። እንድሕሪ ሓደ ካብቶም ሸፋቱ ነታ ጓጉድ ጸባ ብእግሩ የቐልዓ። ብእግሩ እንድሕር ቀሊዕዋ ተወረርና ተዘመትና ማለት እዩ። ድሕሪኡ ከይዶም ዘድልዮም ዘበለ ብምሉኡ ሒዞም ወሲዶም ይኸዱ ማለት እዩ። ሕጂ እቲ ሓቢርካ ምምጋብ ማለት በቃ ሰላም እየ ዘለኹ፣ ምሳኻ ሰላም እየ ዘለኹ፣ ጽቡቕካ እየ እደሊ፣ ኩሉ ደሓን እዩ ማለት እዩ። ስለዚስ ሕብረት፣ ምክፋል፣ ብሓደ ኮይንካ ኣብ ህይወት ሓድሕድና ግደ ዘለና ኮይንና ክንመላለስ ኣገዳስነት ኣለዎ እዩ፣ ጥቡቕ ዝኾነ ሕብረት ማለት እዩ። ስለዚ ጎይታስ ከምዚ መጺኡስ ኣይዓብለለናን ማለት እዩ። ኣብቲ ሕብረት ሲ ብዙሕ ዓይነት ሰብ ነቲ ሕብረት ኣተገባብርኡ ከዓ ይፈላለ እንድዩ። ስለዚ ሕብረት ክንብል ከለናስ ማዕረ ዋጋ ሂብካ እዩ። ማዕረ ዋጋ ነቲ ኣብ ቅድሜኻ ዘሎ፣ ነቲ ኣብ ቅድሜኻ ዘላ ዋጋ ሂብካ፣ ተኸባቢርካ፣ ተሓላሊኻ እዩ እቲ ሕብረት ክግበር ዘለዎ እምበር፣ እቲ ሕብረት ከዓ ንጥቕሚ ውሑዳት ክኸውንስ የብሉን ማለት እዩ። እንስሳታት ተኣኪቦም ሲ ሕብረት ንግበር ዝብል ኣጀንዳ ኣልዒሎም ኢሎም። ሕጂ እቲ ወኻርያ ከዓ ጥቓ ደርሆ ኮፍ ኢሉ ነይሩ ኣብቲ ኣኼባ። ሕጂ እቲ ኣኼባ እንዳተገብረ ከሎ ወኻርያ ንደርሆ እንታይ ኢልዋ? "ኣነ ንስኽን ንዕንዶ ሕብረት ንግበር" ኢልዋ። ደርሆ ከዓ ከመይ እሞ? ማለት ሲ ምንቲ እቲ ሕብረት ጽቡቕ ክኾነልና ሲ ይዕሪና ክንወሃሃድ እንታይ ኣለዎ እንተወሓጥኩ ሲ? ሽዑ እቲ ሕብረትናስ ፍጹም ይኸውን ኢልዋ ማለት። ከምኣ እንዳበላ ከሎ ደርሆ ብግርህናኣ ከላ በቃ ውሒጥዋ ኢሉ። ደርሆ ሕጂ ፍጹም ሕብረት ጌርና ኢሉ ወኻርያ። ሕጂ ነቲ ሓደ ውሒጥካስ ከምዘየለ ኣሕቂቕካ ኣይኮነን ሕብረት። ያ ሕብረት እዩ ኖ። እታ ደርሆሲ ኣብቲ ኣካላት ናይ ወኻርያሲ ሓቂቓ እያ ተዋሂዳ እያ፣ ግን ከምኡ ዘይኮነሲ ክብረቱ ሓሊኻ ንሰብ፣ እቲ ግርምኡ ሓሊኻ፣ መሰሉ ሓሊኻ እዩ ሕብረት ክኸውን ዘለዎ። ስለዚ ክንሓብር ክንብል ከለና ኩሉ ግዜ ሰብ ክቡር ምዃኑ፣ ብምስሊ ኣምላኽ ከም ዝተፈጥረ፣ ነዛ ኣምላኽ ዝሃቦ ክብሪ ከይገሃስና ኢና ክንሓብር ዝግብኣና። መበል ሳልሰይቲ ዲያቆንያ ወይ ከዓ መስዋእታዊ ኣገልግሎት እያ። እዛ መስዋእታዊ ኣገልግሎት ከምዚ ኣብዚ ተጽሒፉልና ዘሎ ልዕሊ ኩሉ ጎይታ ደሙ እንድዩ ኣፍሲሱ፣ ተሰዊኡ እንድዩ ምእንታና። ኣብዚኣ ድማ ኣእጋር ደቀ መዛሙርቱ ማለት እግሪ ካብቶም ዝረስሑ ክፍለ ኣካላትና፣ ንሓንሳእ እውን ዝሸተቱ ክፍለ ኣካላትና እዩ ማለት እዩ። ሕጂ ትሕት ኢልካ እግሪ ካልእ ሰብ ምሕጻብ ቀሊል ኣይኮነን። ስለዚ የኣጋር ደቀ መዛሙርቱ ንምሕጻብ ክሳዕ ክንድዚ እዩ ጎይታ መስዋእታዊ ኣገልግሎት ዝሃበ። ልዕሊ ኩሉ ኢልና ሓጢኣቱ ምሕጻቡ እዩ። ስለዚ ሰብ ንምንታይ እዩ ብትሕትና ንኸየገልግል ማለት ዝዕንቅጾ እንታይ እዩ እንተ ደኣ ኢልናስ፣ ነፍሲ ወከፍናስ ዝኾነ ኤጎ ኣለና። ማለት ካብ መን ይንእስ ኣነ፣ ወይ ከዓ እንድሕር ትሕት ኢልናስ እቲ ካልእ ሰብሲ ክንዕቀኒ እዩ ወይ ከም ድኹም ክርእየኒ እዩ ወይ ክሓምየኒ እዩ ዝብል ስግኣት እዩ ማለት እዩ። እንጂ ብዛዕባ ጎይታ የሱስ ክርስቶስ ኣብዚኣ ተጠቒሳ ዘላ እንታይ እያ ማለት እዩ? ካበይ ከም ዝመጸ፣ ናበይ ከም ዝኸይድ ፈሊጡ እያ ትብል ማለት እዩ። ሕጂ እቲ ክብሩሲ በዛ ሕጂ ዝገብራ ዘሎ ነገር ዘይኮነ፣ በቲ መበቆሉን በቲ መፈጸምትኡን እዩ እቲ ክብሩ። ክብሩስ ኣብቲ መንነቱ እዩ ማለት እዩ። ካብ ሰማይ ከም ዝመጸ ማለት እዩ፣ ኣምላኽ ከም ዝኾነ፣ ድሕሪኡ ድማ ናብ ሰማይ ከም ዝኸይድ፣ ናብ ዙፋኑ ድማ ተመሊሱ ኮፍ ከም ዝብላኡ ፈሊጡ እዩ። ሕጂ ዋላ የእጋር ደቀ መዛሙርት እንተሓጸበስ እቲ ክልቲኡስ ኣይድምሰስን እዩ ከም ዘለዎ እዩ። ስለዚ ሕጂ ዋላ እቶም ዝሓጽቦም ዘሎ ደቀ መዛሙርት እኳ ከሕስርዎ እንተደለዩ፣ ዋላ ሓንቲ ዝኾነ ነገርስ የብሉ። ምኽንያቱ ካብ ሰማይ መጺኡ ናብ ሰማይ ከዓ ኻይድ ማለት እዩ። ክብሪ ናይ ወዲ ሰብ ኣብቲ መንነቱ እዩ። እቲ መንነቱ ድማ እቲ ካብ ኣምላኽ ተቐቢልዎ ዘሎ መንነት እዩ። እቲ ውሉድ ኣምላኽ ምዃን እዩ ማለት እዩ። ስለዚ ሕጂ ንዑ ዝወስደልና ዋላ ሓደ የለን ማለት እዩ። ስለዚ ነቲ ውሽጥና ዘሎ ኤጎ ዕድል ኣይንሃቦ ማለት እዩ። ዕድል ኣይንሃቦ። ንግሆ ኢለዮም ነይረ። ዝኾነ ይኹን ሰብ ኤጎ የብለይን እንድሕር ኢሉንስ ኣነስ ኣይኣምኖን እየ። ኣምኖን እየ። ኩሉ ሰብ ኤጎ ኣለዎ እዩ። ግን ነቲ ኤጎ እናቐጥቀጥካዮ፣ ከይትስእ ምእንቲ፣ እናጸቐጥካዮ እዩ ዝኽየድ እምበር ኤጎ ዘይብሉ ሰብ የለን። ስለዚ ብቐጻሊ ቃልሲ ኣሎ ማለት። ብቆልዑትና ከለና ምስቲ ምንኣሰይ ሓወይ፣ ካብ ፍጥረተይ፣ ካብ ኣካይዳይ ቁሩብ ህድእ ኢለ ናይ ካልእ ሰብ መሰል እናሓለኹ ዝኸይድ ሰብ እየ ኢለ ብቆልዕነተይ ከለኹስ ከምኡ ሓስብ ነይረ ማለት። ብኡ እየ ሕጂ ኤጎ የብለይን ዝብል ሰብሲ ኣይኣምኖን እየ ዝብለኩም ዘለኹ፣ ንርእሰይ ስለ ዘይኣምና እየ። ሕጂ ብቆልዑትና ከለና እሱ ቁሩብ ይጽልኦ ስለ ዝነበረ ኣይተንክፍዎ ትብለና ነይራ ኣደይ ማለት። ሕጂ እሳ ስለ ዝፈልጥ ንሱ ኸዓ ኣነ ምዕባይ እየ ይተናኽፈኒ ወይ ክወቕዓኒ ደሊ ገለ ማለት። ምክንያቱ ተመሊሰስ ኣይትህረሞ ስለ ዝበለት ኣደይ፣ ኣይጭክነለይን ኢሉ ማለት እዩ። ሕጂ ኣነ ኸዓ ከም ዝብለኩም ዘለኹ ብጣዕሚ ልኡም ሰላማዊ ሰብ እየ፣ ግን እንታይ ክገብር እታ ኤጎ ኣላ ውሽጢ ማለት እዩ። ሕጂ ወቒዕንስ ምንኣሰይ ሓወይ እዩ፣ ትም እንድሕር ኢለ ዝተነዓቕኩ ኮይኑ ይስምዓኒ። ከይወቕዖ ድማ ኣደይ ኣይትውቃዓዮ ኢላትኒ ኣላ ማለት እዩ። ግን ዝኾነት ነገርስ ክገብር ኣለኒ ተዘየለ፣ ስለዚ ኪድ ኢለስ ኣብታ እግሩ ኮ ንእሽተይ ንእሽተይ ከምዚኣ ገይረሲ ከምዚኣ ገብሮ፣ ከምዚኣ ግብር የብሎ ማለት፣ ውቕዕዮ ማለት ኮይ። ብውሑድ ነታ ውሽጠይ ዘላ ኤጎ ተዳዕሰለይ ማለት። ዋላ ሓንቲ ኣይገበርካን፣ ዋላ ሓንቲ ኣይገበርካን ንዝብልሲ ንዓ ተዕግሰለይ ነይራ ማለት እዩ። ግን ናይ መሳቱ ኣሕዋት ትፈልጥዎ ኢኹም። ከምኣ ገይረ፣ ከምዚኣ ገይረ ትንክፍ መሰበልክዎሲ፣ እሱ ኸዓ ዘርጋሕ ኢሉ ኡይ ይብል ማለት። በቃ ኣደይ መጺኣ ቅጥቅጥ ትብለኒ ንዓይ ማለት እዩ። ሕጅስ ክልተ ግዜ ወቃዕ ነይረ። ሰኣን ነታ ኤጎ ድቁስ ምባልሲ ዝገደደ መቕጻዕቲ ነይሩ ማለት እዩ። ስለዚስ ትሕትና ዘለዎ መንገድስ የዋፅኣካ እዩ። ንዘለኣለም እዩ ዘዋፅእ። ኣብዛ ምድሪ እዚኣ እውን የዋፅእ እዩ። ንዘለኣለም ድማስ የዋፅእ እዩ ብትሕትና ምምልላስ ማለት እዩ። ዋላ እቲ ካልእ ሰብ ካልእ ይሕሰብ። እዚ ምስኪን፣ እዚ ኣይፈልጥን እዩ፣ እዚ ደንቆሮ እዩ፣ እዚኣ ኣይትሓስብን እያ፣ ዋላ ይበልካ። ዋላ ይበልካ። እግዚኣብሔር ናብ መን እዩ ዝርኢ ኢልና? ናብቲ ድቁስን ትሑትን መንፈስ ዘለዎ ናብኡ ይጥምት እግዚኣብሔር። ኣብ ምድሪ ዓስቢ ኣለዎ፣ ኣብ ሰማይ ከዓ ዝበለፀ ዓስቢ ኣለዎ። ስለዚ ብትሕትና ነቲ መስዋእታዊ ኣገልግሎት ኣብ ምሃብ ንንጠፍ። ናይ መጨረሻ እታ ኢኮኖሚያ ትብል እያ፣ መጋብነት ሕድሪ። እዚ ኢኮኖሚክ ሲስተም ናይ ዓለምን ናይ ሰማይን ይፈላለ እዩ ይብል መጽሓፍ ቅዱስ ማለት። ሕጂ እቲ መጽሓፍ ቅዱስ ዝብሎ ንስኻ ዋላ ሓንቲ ኣይትውንንን ኢኻ እዩ። ኩሉ ናይ እግዚኣብሔር እዩ። እግዚኣብሔር ንዝሃበካ ከም መጋቢ ኮይንካ ከተመሓድር እዩ ተውሂቡካ ዘሎ እምበር ንስኻ ትውንኖ ነገርስ ዋላ ሓንቲ የለን እዩ ዝብል ሰማይ። ኣብ ምድሪ ከዓ ብዝከኣለካ መጠን፣ ብዝከኣለካ መጠን ንዝረኸብካዮ ኢድካ ንዝተንከፈቶ ነገር ብምሉኡ ናትካ ግበሮ። ናትካ ናይ ውልቅኻ ግበሮ። ሃብትኻስ ኣማዕብል፣ መሊስካ ወስኸሉ ዝብል እዩ እቲ ኢኮኖሚክ ሲስተም ናይ ዓለም ማለት እዩ። እቲ ሓንቲ ትዝውሮም ነዞም ኩሎም እታ ፕሮፊት ማክሲማይዜሽን ትብል እያ። ብዝተኻእለ መጠንሲ ነቲ መኽሰብካ ውሑድ ኣውፂኻሲ በቃ እቲ ዝለዓለ መኽሰብ ምርካብ እዩ። እሳ እያ ትዝውሮም ማለት እዩ። ዝኾነ ይኹን ከምዚ ፅቡቕ ነገር እንተገበሩ እኳ ማለት እዩ፣ ብድሕሪት ግን ንሳ ኣላ። ፕሮፊት ማክሲማይዜሽን እያ ዘላ። እዚኣ ናይ ዓለም መንገዲ እያ ማለት እዩ። እታ ናይ ክርስቶስ መንገዲ ግን ፕሮፊት ኣይሃሉኻ ኣይብልን እዩ። ፕሮፊት ይሃሉኻ፣ ግን እቲ ፕሮፊት ናትካ ኣይኮነን፣ ናተይ እዩ እዩ ዝብል እግዚኣብሔር። ስለዚ ንስኻ ከተመሓድሮ ደኣ እምበር ክትውንኖ ብሽምካ ሊብሬቶ ድዩ ገለገለ ኩሉ ብሽምካ ትገብሮ ኢኻ፣ ግን ናትካ ኣይኮነን፣ ናይ እግዚኣብሔር እዩ። ስለዚ ነቲ ኣነ ዝሃብኩኻ ንዕኡ ኣመሓድረለይ እዩ ዝብል። ቅድሚ ኩሉ፣ ልዕሊ ኩሉ ሕድሪ ዝሃበናስ ሕድሪ ወንጌል እዩ። ነቶም ደቀ መዛሙርትስ ከምኡ ኢልዎም ማለት እዩ። በቃ መሰኻኽር ኣይኮኑ ክኸይድ ከሎ በቃ ናብ ኩላ ዓለም ኪዱ ንብዘሎ ፍጥረት ወንጌል ስበኹሉ እዩ። ቅድሚ ምዕራጉ ዝተዛረበን ወንጌል ማቴዎስ፣ ድሕሪኡ ኣብ ግብሪ ሃዋርያት ከዓ ኣብ ኩሉ፣ ቅድም ኣብ ኢየሩሳሌም፣ ድሕሪኡ ኣብ ይሁዳ፣ ድሕሪኡ ኣብ ሰማርያ፣ ክሳዕ ወሰን ምድሪ መሰኻኽሪ ኩኑ። እዚኣ እታ ዓባይ ሕድሪ፣ ሕድሪ ወንጌል፣ ዓባይ ተልእኾ ተብሂላ እውን ወንጌል ማቴዎስ ምዕራፍ 28 ተውሂባትና ዘላ ማለት እዩ። እታ ኣውራ እዚኣ እያ። ካብኡ ሓሊፉ ግን እንውንኖ ዘበለ ብምሉኡስ ናይ ኣምላኽ እዩ። ዝሓለፈ ሰንበት ምናልባሽ ኢለያ ኸውን እየ፣ ዘሌዋውያን ምዕራፍ 25፣ ምድሪ ኩላ ናተይ እያ እሞ ምድሪ ኣይትሸየጥ ኢሉ። ምክንያቱስ ምድሪ ናተይ እያ። ንስኻትኩም ምሳይ ኣብኣ ምሳይ እትነብሩ ዘለኹም ጓኖት ኢኹም ኢሉ። ስለዚ ዋላ ሊብሬቶ ተሓዝና፣ ዋላ ኩሉ ተለና፣ ምስ ኣምላኽ ኣብዚኣ ንሓፂር ግዜ እንነብር ዘለና ጓኖት ኢና። ሕጂ ንኣምላኽ ኣይኮንናን ጓኖት፣ ነዛ ምድሪ ኢና ጓኖት። ንኣምላኽ ግን ቤተሰቡ ኢና እዩ። ስድራ ቤት ኣምላኽ ኢኹም እዩ ዝብለና። ንኣምላኽ ስድራ ቤቱ ኢና፣ ነዛ ዓለም እዚኣ ግን ጓኖት ኢና ማለት እዩ። ስለዚ ብዘለና ኩሉ፣ ብዘለና ሓይሊ፣ ብዘለና ውህበታት፣ ብዘለና ገንዘብ፣ ብዘለና ጥሪት፣ ብዘለና ክእለት፣ ነዚ ክቡር ኣምላኽ፣ ህይወትና ዘድሓነ፣ ብብዙሕ ጸጋ ዝጸገወና ኣምላኽናን መድሓኒናን ንዕኡ ነኽብሮ። ነቲ ንሱ ዝሃበናስ ነታ መንግስቱ ንምስፋሕን ነታ ቤተ ክርስቲያኑ ንምህናጽ፣ ንኻልኦት ሰባት ድማ ወንጌል ሰሚዖም ንኽድሕኑ ናብዚ ከነውዕሎ፣ ንሕና ካብኡ እናተመገብና እሙናት መገብቲ ሕድሪ ንኹን። ጎይታ ከምኡ ስለ ዝኾነ፣ ነቶም ኣቦኡ ዝሃቦ እሙን ኮይኑ ኣጽኒዕዎም እዩ። ክብሪ ንኣምላኽና ይኹን። ንጸሊ። ክብሪ ንኣምላኽ ይኹን። እስኪ ንእግዚኣብሔር ኣምላኽና ነመስግኖ። ስለቲ ዓብዪ ፍቕሩ ንኣምላኽና ነመስግኖ። መግለጺ ፍቕሩ ሙሉእ መጽሓፍ ስለ ዝጸሓፈልና ጎይታ፣ ኣብ ኢድና ዘሎ ከም ድሌትና ግንጽል ኣቢልና ከነንብቦ እንኽእል፣ እንታይ ማለት ምዃኑ ከይጽግመና ድማ መንፈሱ ሂቡ ዘረድኣና፣ ኣገልገልቲ ሂቡ ዘረድኡናን ዝገልጹልናን እውን ዝሃበና እግዚኣብሔር ኣምላኽና ክብሪ ንስሙ ይኹን። ነዚ ናይ ኣምላኽ ናይ ፍቕሪ ደብዳቤ ብምሉኡ ህይወት ርክብ ከም ዝኾና ስለ ዝገልጸልና፣ ንሕና ድማ ነዛ እግዚኣብሔር ዝተመነያ ርክብ፣ ምሳና ዘለዎ ርክብ ብኹሉ ነገር፣ ብኹሉ ነገር ብጀካ በቲ ኣምላኽነቱ ሲ ብኻልእ ባህርያቱ ንዕኡ ክንመስሎ ምእንቲ ኣዝዩ ዝብህግ ኣምላኽና ክብሪ ንሃቦ። ክብሪ ንዓኻ ይኹን። ክመስለካ ስለ ዝሓረኻኒ፣ ንዓኻ ክመስል፣ ምስሊ ወድኻ ክመስል ቅድሚ ምስራተ ዓለም ስለ ዝመደብካኒ፣ ነዚ ጽዋዓ እዚ ስለ ዝጸዋዕካኒ፣ ጸዊዕካ ስለ ዘጽደቕካኒ፣ ኣጽዲቕካ ድማ ስለ ዘኽበርካኒ ጎይታ ክብሪ ንስምካ ይኹን። ከምቲ ንስኻ ነዛ ምሳይ ዝኣተኻዮ ኪዳን ብፍሉይ ክብሪ፣ ብፍሉይ ዝኾነ ትግሃት ትሕልዎ ጎይታየ፣ ከምቲ ንስኻ ዘፍቀርካኒ፣ ከምቲ ንስኻ ዝረኸብካኒ፣ ከምኡ ድማ ኣነ ከፍቅረካ፣ ክረኽበካ ሓግዘኒ ንበሎ ንጎይታ። ናይ ህይወት ኣውራ ነገር ረሲዐ፣ ደድሕሪ ቁሳዊ ነገር፣ ደድሕሪ ካልእ ከይስዕብ ምእንቲ፣ ተመሊሰ ድማ ኣብ መወዳእታ መዓልተይ ከይጠዓስ፣ ካብ ሕጂ ጀሚረ፣ ካብ ሕጂ ጀሚረ ኣብቲ ምሳኻ ዘለኒ ርክብን ምስ ብጾተይ ዘለኒ ርክብን ከተኩር፣ ግቡእ ኣቓልቦ ክህብ ከተንቅሓኒ እጽሊ ኣለኹ። እዚ ኩሉ ንዓኻ ንኽብሪ፣ ነታ ማሕበርካ ንምህናጽ፣ ነቶም ዘይኣመኑ ንምድሓን ይኹነልና፣ ብስም ጎይታናን መድሓኒናን የሱስ ክርስቶስ፣ ኣሜን። እግዚኣብሔር ይባረክ። ቅድሚ ምውዳእና እስኪ ርእስና ኣቢልና እንዳጸለና ከለና እግዚኣብሔር ይመስገን። ሓደ ጻውዒት ከቕርብ እየ። እዚ መደብ ቅድሚ ምእጻውና እግዚኣብሔር ይመስገን። ምናልባት ህይወትኩም ንጎይታ የሱስ ክርስቶስ ክትህብዎ ብእምነት ብንስሓ ናብኡ ክመጽእ እደሊ እየ ዝብል ሰብ ኣብ ማእኸልና እንተሎ፣ እዚ ዕድል ክህበኩም ብጸሎት ክንድግፈኩም መታን የእዳውኩም ኣርእዩኒ። እግዚኣብሔር ይባረኽ። ዘሕፍር ነገር የብሉን። ኩላትና ከምኡ ኢልና ኢና መጺና። እግዚኣብሔር ይባረኽ። ትህሉ ዶ? ተዘየለ ኩላትና ካብ ዘለናዮ ንተስእ እሞ ኣመስጊንና ክንውድእ ኢና። እግዚኣብሔር ይባረኽ። ሃሌሉያ። ዝሳነካ የለን፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን፣ ዝሳነካ፣ ዘይትኽእሎ የለን ዝኸብደካ፣ ባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን፣ ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ጸልማት ለይቲ ኣውጺእካ ተብርሆ፣ ማዕጾ ሓጺን ብስምካ ይርሖ፣ ሒደት ትሕዝቶ ባሪኽካ ተብዝሖ፣ ዕቤት ስልጣንካ መን እሞ ይበጽሖ። ጸልማት ለይቲ ኣውጺእካ ተብርሆ፣ ሒደት ትሕዝቶ ባሪኽካ ተብዝሖ፣ ስልጣንካ መን እሞ ይበጽሖ። ዝሳነካ የለን፣ ዝሳነካ፣ ዘይትኽእሎ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። ዝሳነካ የለን፣ ዝሳነካ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። እስኪ ንመወዳእታ፣ ዝሳነካ የለን፣ ዘይትኽእሎ፣ ዘይትኽእሎ የለን ዝኸብደካ፣ ክትባርኸና ስለ ዝፈተኻ፣ ኩሉ ከኣሊ ሓያል ኣምላኽ ኢኻ። እግዚኣብሔር ይባረኽ። እስኪ ብጭብጨባ ብእልልታ ነዚ ጎይታ እዚ ንባረኮ። እግዚኣብሔር ይመስገን። ጎይታ ይባረኽ። የእዳውና ንዘርግሕ እሞ በረኸት እግዚኣብሔር ክንወጽእ ኢና። ጎይታ ስለ ዝጸንሓና ግዜ ኩሉ ስምካ ይባረኽ። እግዚኣብሔር ኣቦ፣ ዝሰማዕናዮ ቃል ኣብ ልቢ ነፍሲ ወከፍና ብመንፈስካ ስለ ተሓትመ፣ 30፣ 60፣ 100 ድማ ስለ ዝፈሪ ክብሪ ንህበካ ኣሎና። ፓስተር፣ እግዚኣብሔር ነቶም ኩሎም በዛ መዓልቲ እዚኣ ዘገልገሉና ድማ መመሊስካ ጸጋኻ ኣብዝሓሎም። እግዚኣብሔር ኣምላኽ ይባርኩም፣ ጸጉ የብዝሓልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ነጌታ ጸላእትኹም ውረሱ። ብርሃንኩም መመሊሱ ይድመቅ። ሰሙንኩም ብሩኽ ይኹን።